سلام تخطاتلت نايز channel كما تكونون صبوك تكونون ناي وتر تمنيتنا يو هاجراو مزمور قال كابتي از قبر زنبركم امز حلفت مز قبركم حدا كابتم استفل عليه مخرج هابكمني سنبت بزيا مدب انت جمير كايا دس يبلنا لكمني كم ناتكم دليل دما غيري لهم قصاله تغيرنا دما تكبرنا تاون كاين تنكفو اوف كورس قصاله كزمر زلو هاجراو مزمور يغن عم بزخونه ابو كنت عين قبرنا ኤርትራ ዝምልከት ብዙሕ ትሕዝቶ ስለ ዘለኒ እውን እየ ብዛዕባ ገይሮ ዘለኹ ቅድሚኡ ግን ኩሉ ግዜ ክርዳእና ዘሎ ኣነ እውን ብዙሕ ግዜ ዝዛረበሉ ዓለም ሰፋሕ እያ ኣብ ንኣሽቱ ነገራት ኣመና ኣተኩራ ኣብ ሕብረተሰብና ይርኢ እየ ጓል መንገዲ ብጣዕሚ ኮንሲም ዝገብረና ካብቲ ቢገ ፒክቸር ካብቲ ዓብ ስእሊ ድማ የውፅኣና ስለዚ ኩሉ ግዜ ዓብ ስእሊ ክህልወካ እንተኽኢሉ ብጓል መንገዲ ኣይትሸክዕን ኢኻ ወይ እውን ኣብኡ ዕንክሊል ኣይትብል ኢኻ እስዋይ ብዓለም ክንጅምር ኢና ኩሉ ግዜ ዙም እናገበርና ድማ ኣብ ናይ ዓድና ክንመፅእ ዝደሊ ምክንያቱ ኣካል ናይ ዓለም ምኳንና ከምኡ ድማ ደገ ንቕመጥ ዘለና ካብዝሓት ስለ ዘለና ንዓና እውን ብቐጥታ ዝትንክፈና ኣርእስታት እውን ስለ ዘለዎ ንኤርትራ ዘሎ ጥራይ ዘይኮነ ኣብ ደገ ዘሎ እውን ዝትንክፍ ኣርእስታት ክትንክፍ ስለ ዝደለኹ እዩ ላይክ ምግባር ሰፖርት ምግባር ነዚ ቻነል ምድጋፍ ድማ ቀፃሊ ፃውዒት ንገብረልኩም ኣዕረቲ ንስዕሮ ዘለና ደገፍናትኩም ድማ ካብ ልቢ ነመስግን እናበልኩ መጀመርያ نفس وكف سب كستقبل الله زلوا عرستي بزيا كجمري بزعبا قرنا افريكا بزوح تزري بسولو زلو دحر ابوكم الله سكفتني في لايزناي ركبنا ايرتران قبصن سومالي عندما مزارب ارسنا هونه سلازمت زلو قدميو جن اسكا بزيا نجمر علمنا نبي قصه تغيد الله. Could the result of the US presidential election see us heading closer to World War III? Donald Trump says a Kamala Harris victory would, but claims he would prevent one. And welcome to Roundtable. I'm Enda Brady. Now, the world has twice before seen the horrors of fighting a global war. Now, with conflicts escalating in the Middle East and Europe, are we now on the edge of another world war? And who... እንታይ ሕጂ ምርጫና ኣሜሪካ መቸም ከምዚ መፍትሒ ናይ ዓለም ኮይኑ እንዲ ክቐረብ ዝፍትን ዘሎ ግን በቲ ኮይኑ በቲ ድማ ናብ ሓደጋ ዲና ክንከይድ ካብ ሓደጋ ኢና ንክንወፅእ ልዑል ኣገዳስነት ዘለዎ እዩ ዓለምና ቀዳማይን ካልኣይን ኩናት ዓለም የሕሊፋ ጥራይ ዘይኮነስ እንታይ ዓይነት ሽግር ከም ዝፈጠረ ድማ ኣብ እምሮ ናይ ብዙሓት ህዝቢ ወላ እኳ ነዊሕ ዝገበረ እንተኾነ እቲ ብፅቡቅ ዶኩመንት ዝኾነ ታሪክ እንተሎ ንሱ እዩ እንተኾነ ሕጂ እውን ናብ ሳልሳይ ኩናት ዓለም ትኸይድ ከም ዘላ ዘርኢ ወይ እውን ነቲ ምልክታት ዘጉልሕ ብዙሕ ነጥብታት ክንርኢ ኢና እዚ ድማ ምናልባት ኣሜሪካ እውን ንባዕላ ብኩሉ መንገዲ ብዝመፃ ዘሎ ፈተና ብኩሉ መንገዲ ንዓቕማን ንብቅዓታን ዝፍታትንዋ ስለ ትረክብ ዘላ ምስ ግዜ ድማ ዝገደደ ሽግር ከጋጥሞ ምዃኖም ይፈልጡ ስለ ዘለዉ ንባዕላቶም ናብ ሓደጋ ከይወስድዋ ንዓለም ዓብ ስጋት እዩ ዘሎ ምናልባት ዶናልድ ትራምፕ እንታይ ዝብል ዘሎ ካማላ ሃሪስ ተተመሪፃ እዚ ሕጂ ዘሎ መንግስቲ ክቕፅል ስለ ዝኾነ ሳልሳይ ኩናት ዓለም ንክመፅእ ዝለዓለ ተኽእሎ ኣለዎ እዮም ዝብሉ በንፃሩ እቶም ካልኦት ድማ ዶናልድ ትራምፕ ተመፅኡ ከምኡ ክኸውን ዝኽእል ዝብሉ ኣለዉ እስከ ንኤክስፐርትስ ንክኢላታት ንርአየ ኣሜሪካ ብትብሎ ጥራይ ዘይኮነስ በዓል ቻይና ዝገብርዎ ዘለዋ ድማ ብዓብዩ ብፍላይ ወታደራዊ ዓይኒ ክንፍትን ኢና let's start with this one first. Who can prevent it from escalating? The world is in tremendous danger. We're in danger of possibly a World War III. It's a warning Donald Trump has used over and over again. Trump claims he would prevent another world war. The US election comes at a precarious time internationally, with Israel's military action in Gaza, Iran and Lebanon, China's military build-up around Taiwan, and the Russia-Ukraine war, which Trump claims he could end in a day. Vice President Kamala Harris has reaffirmed unwavering support for Ukraine and for Israel. ሕጂ ካብ ንሪኦ ዘለና ዶናልድ ትራምፕ ካብ ዜሮ ተበጊሱ እውን ኣይኮነን ምክንያቱ ሓደ ሰብ ምናልባት ዶናልድ ትራምፕ ሓድሽ ፕሬዚደንት እውን ኣይኮነን 4 ዓመት ንዓለምና ዘመሓደራ እዩ ዶናልድ ትራምፕ ናይ ሰላም መልኣኽ እዩ ንዓለምና ኩሉ ርግኣት ክፈጥር ዝኽእል እዩ ፍሉይ ድማ ገለመለ ዝብል ዘረባ የለና ኣብዚ ኣይ ቲንክ 4 ዓመት ስለ ዘመሓደረ ኩልና ስእሊ ዘለና እዩ ሓደ ነገር ግን ዘሎ ዶናልድ ትራምፕ ዓብ ኩናት ከምዘይከፈተን ክኸፍት ከምዘይደልን ብኣፉ ዝብሎ ዘይኮነ ብተግባር ዝተረኣየ ስለ ዝኾነ ቅድሚኡ ዝነበሩን ድሕሪኡ ዝነበሩን ሓደ ዓይነት ፖሊሲ እዮም ዝኽተሉ ቅድሚኡ ባራክ ኦባማ ክንደይ ኩናት ጀሚሩ ኣብ ሊብያ ብፍላይ ድማ ብኣፍሪካን ማእከላይ ምብራቕን ኮይንና ክንሪኦ ከለና ሓደ ካብቶም ኣዝዮም ሓደገኛታት መራሕቲ ናይ ኣሜሪካ ጥዑም መልሓስ ዘለዎ ክፍኣት ግብሪ ግን ዝሰርሕ ልክዕ ነቲ ናይ ኣሜሪካ ኣካይዳ ብርቀት ዝሰርሓሉ ማለት እዩ ብኣፎም ንዓለምና ከትሕኑ ዝፅዕሩ ንዓለምና መፍትሒ ዝኾኑ ኮይኖም ክቐርቡ ከለዉ ብተግባሮም ግን እቲ ዝኸፍአ ኣብ መንጎ ዘረባን ተግባርን ድማ ኩሉ ግዜ ተግባር ኢና ክንርኢ ዘለና እዚ ቡሽ እንተኾነ ንዓለም 8 ዓመት ሓዊ ተፊኢላ ድሕሪኡ ኦባማ ተቐቢሉ ን8 ዓመት ካብቲ ናይ ቡሽ ብዝለዓለ ናህሪ ነቲ ተሪፉ ዝነበረ ቀፂልዎ ዶናልድ ትራምፕ ምስ መፀ ን4 ዓመት ዓለምና ዝጊላ ሓድሽ ኩናት ኣይጀመረትን ሓድሽ ዕግርግር ኣይጀመረትን ልክዕ ንሱ ካብ ስልጣን ውርድ ምስ በለ ኣይሶምን ሳልሲ ድማ መዓት ኩናትን ወረ ኩናትን ኣብ ጎደቦና ድማ
ذكروا أبغى دبانا استجبر دما أتا دونالد ترامب زنبرة ترى قرب حاول سرقاتني راح نبنا خلينا كنت تعامد نص زنبرة كابتا مقراص ناي تقصنا مخفات ناي دبلوماسا مغيرتان إثيوبيا زنبرة مالتي الجدما نايزيا مملاس عبد الرئيس كخون كم زغلن ملو تساتفو سلازلو أبزنا حج محضرة دما فايس بريزيدنت سلازخونات كل زي حج زلو نساون معري جو بايدن تحتاتي سلازخونات ويون أستواصو سلازلوا نسا بريزيدنت انتخوينا زغيار نغر يلن زبل سنة مقوت نعبي زغير زلو جن من البات أمريكا سلازا حيالت رايون أيكونن تكونتات نشي من اسمعيو شعو نتشاينا غريكم. Her repeated calls for a Gaza ceasefire and the release of hostages have so far not had an impact. I will never hesitate to take whatever action is necessary to defend our forces and our interests against Iran and Iran-backed terrorists. In Asia, America has ramped up its support for Taiwan, steering billions of dollars toward US forces in the Pacific. The Pentagon has warned Beijing is maintaining its goal of being able to invade Taiwan by 2027. We haven't faced a threat like this since World War II. So كم دريم زلنا أمريكا بكل منجدي threat ويون سكعتي سماعة كم زلوا بعفهم زنقروا زلوا ويو زخا رشا بحد وجن بوتها درو عيني بملو مكيتاتهم كتوضع قمت فتن كم زلان أبوتها درو عين ترايدي كونر ما أبس الواون توادرهم سلزلا بنيو تشاينا بقطبة كتحالفهم قريبا كم زلان أبوتها درو عين دما ناتوادرتهم تمتزلا إيران نتنساتهم زقبروا زنبرنا ما كلاي مبرا دبلوماسيون وتهدروا تسملتنت تفتاتنا تخلالا كيلا لوريدي كم دما حوتي يا بحري كم زيتكم غير ومالو سلاز أمريكا اتزلوا تسقطي اتزنبر عقمن عبللان بقلطفنا حففه سلترزلا قلطف زخنه جبر ملس كتب تقددلا ازي تشاينا نزي حواف امريكا اب يوكرين اب جلن زلاتو تتقيما حيال زخنه وتدراو عقمي تدلب كم زلا يزنجر حركه بزيو. Of October, Chinese state media released footage showcasing 20 of the Chinese Dongfeng 26 missiles. It is first debuted in 2015, so why is China showing them off now? And who's the message for? Of course, the United States. In today's episode, we'll dive into how China's missile strategy could cripple U.S. military influence. A unit from China's rocket force appeared on Chinese state media, displaying the formation of 20 missile-launched vehicles. From the video, it's clear that the missile كم زنريو زلنا تشاينا وتهدراو عقمناتا بحيل مدري بميسايلات بحيل أير كمدما بخلو كوتاس بخلو منقدي نأمريكا كتفتاتنا كم تدل زلان نفسا قوينا سوبر باور نخد كون دقل تفتمع بالكم زلاهم زري زلو زد ما أمريكا درونا راشا كنتات كي ودات مو نعود أرنيفا كل قلبتان حيلان أكيبا قطبان أكيبا تشاينا نخيت تكبر تعال بينو دي بلو خمزي تسميرا كوقت وقت كم زي كوينا سلازلا نتشاينا دما بتعمل تسبق عدل فترة الله خمزة لا يزنقر كل زني أمريكا زقات ما زلوا كنا تدما نتشاينا بقمت عليه تسبق عدل زقات ما زلوا سلازي وتهدروا عقمناتا بزقل تفمن قد تعبيا كم زلان مسراشا كبر ما مس إيران زخول زقبر زلوا كنتات بغربات كاتاتولا كم زلا وتهدروا عقمنا أمريكا كميو انت عينت استواص له نتي عودة كوينات أم غيار انت عينت استراتيجية تكملها كل زي أبريل تايم أبكون النت نرايوه ناتمهرولون نعو زكلاخل أنصارك خون زغل وتهدرون كال استراتيجين أم هنداس يركبوا عنده دما توتهدروا كايداناتهم بدهون أمريكا يكون showcased belong to the China's DF-26. The DF-26 missile made its first appearance in 2015. Publicly available data shows that the DF-26 stands around 40 meters tall with a diameter of 1.4 meters and weighs 20 tons of launch. This missile can pack a single 1.8-ton warhead. حجي زنريو زلنا بتدقاقامي أبت مينستريم ميديا تشاينا ورايلا دايما سلزر آيات تويزر زلو سلمتاي بزعبا نيكولار كنزارب كلنا عندك زينات زاري ما زلنا وتهدروا عامها كترخت كلا لك ميس كالكوليشنز ويكا جيجا قمتات جيجا أكايدا نخي جبر معناته ندحرك من الله سلازي تغل سلازي تشاينا نعيقا أمريكا ويونجلي حشاز وخنا سقوم تنخي توسد كاب مجمريا كتنقع كم زلوا بتمساسالي سمين كوريا كوم عينت نيكولاراوي فتنا جيراني رالنكني راشا كونتيننتال باليستيك ميسايل فتنا جيراني راسلزي راشا تفتن تشاينا تفتن سمين كوريا تفتن أمريكان تايز تعينت ملقتي دي متازلو بقول من قدي بدهو يمسأله أمريكا دما كم ذا عينت نجارات أب حدا جزء بقولنا خوينو صبغ زخنا أسعارات دفتن حيلية بالله أستراليا أنت خونا زفتنا حيلية بالله كأمريكا يسبه أوروبا أنت خونا ملو كاب أمريكا يسبه فلذي زخون يقولنا أمريكا كده فازغل ويون أبقولنا خوينو حدش حيلي كبازغل مشارقتون يبلا نبزوان زي لذي
أتي أب أمريكا وريدو زلو سقات كاب زيرو استبقسة كم زي كونه كم فلت كنكلالنا أمريكا جن بزخون يكون سقات دحر كم زي تبل دماتهم بوليتيكيات ناتا استراتيجي كي كيرو ملو غاز في بومب تزخد وزلو لك كم زي ناب حدقة ناخد كخلقة نداد موسخ يمزبلو ندادنا وسخت يتخيزلا نملا سابتي سنة مقود نيب حق ديو نيب حق ديو زي China إذا أمريكا تخدو زلا من قدي كوات أزغل سكان اسمعيو. The decision made by Americans on November 5th will impact the world for decades to come. Is a new era of peace around the corner, or will today's conflicts spill over and escalate? In North Wales in the UK, we have Paul Swenson, who is chairman of Global Disorder and Uncertainty. What makes you think Donald Trump is the personality to calm things down? I'm not sure it's his personality. هجي تعتو دونالد ترامب وي كمال هاريس كتمزي حدا قاباتو مجمريا دونالد ترامب انت يستواصو قبر خل انت مزيو تتبريتو سي نزي حجي زلنا يا كونتات مالت امريكا فيرست قال يبلالو نزي حجي زلنا يا ودرغن دونالد ترامب ويون كمال هاريس بخمي كبد هو يقولوا زبل اقدا سنت بيو بزقا علمنا بتعمي تقدسات رؤيه زلا مهنياتو تنا امريكا بوليتيكا كم زين رؤيه زلنا معربا عالم تنكو تصفاناتو بامريكا يزلو بجك امريكا اوروبا يكون كالو مسجانا يكون مسراشا كورادر زغل ديكونس بفصم نابو قرب زغل عقم خمسه يبلوم يفلطيوم سلازي اتينكو حجك خون زغل انت كبر خل اسكن اسمع يمني شيء دريو كتهازلكم كفتني That will calm things down, but in many ways I expect he will, because it's one of the unique periods, or it hasn't happened in 100 years in the U.S., where you have two incumbents basically, or quasi-incumbents. So it's a chance to look at Trump's administration and what the policies and outcomes were in the Middle East, and then the Biden-Harris administration. And I think if you look at that, if you look at it that way, I would argue that peace in the Middle East is much more likely under President Trump than under President Harris. But I don't know that Vice President Harris would be very different or not from President Biden. ስለዚህ እንታይም ዝብሉ ዘሎ መብዛሕቶም ብዙሓት ኪላታቱን ኣብዚ ዓይነት ስነ መጓት እዮም ዝርዕሙ ስኻ እንታይ ዝብል ክልቲኦም ዶናልድ ትራምፕ ኮነ ካማላ ሃሪስ ክልቲኦም ኣብ ፖለቲካ ናይ ኣሜሪካ ኣብ ዝለዓለ ፅፍሒ ዝተሳተፉ እዮም ዶናልድ ትራምፕ ፕሬዚደንት ነይሩ 4 ዓመት ፕሬዚደንት ዝነበረ እዩ ስለዚ እንታይ ዓይነት ፕሬዚደንት ክኸውን ከም ዝኽእል ግምት ኣየድልየካን እዩ ብተግባር ዝሰርሓሉ ስለ ዝኾነ ካማላ ሃሪስ እንታይ ዓይነት ፕሬዚደንት ክትከውን ምዃና ቫይስ ፕሬዚደንት ኮይና ብፍላይ ድማ እቲ ኣብ ልዕልያ ዘሎ ጆ ባይደን ببزحات سبات كم زبال ملو عقم خمسة بلو أنا أمرنا ملو بملو يسرح كم زي اللي يو زنقر سلزي نسا زل على الوا كل وا اتخذ زنبرات مقتل بريزنتيا سلزي التحجز لنا يو زنز حلف 4 عام زرعنا هي بوليتيكا السياق قبر تخل كينو فلوي نجار كت قبر تخل نجار كم زي اللي عالمنا نسير لالو أمريكا ونسوريو سلزي هايزوم كلته أم حضرت حسيات نناتهم جزية زحزو كاباتهم انتاج عينك توسط خل دحريلكا مبزحت سب بفلاي نعلمنا ابديت دليل كينات كيدا عين دلنا زبل سب دونالد ترامب يحشنا يزبل معناته دونالد ترامب ابغزيو ابو كينات ويون نعلمنا حرقا كون زخل كينات اي جمرن لذي بزا من قد زياطر ان تاريخايو دونالد ترامب نخمر رصلو زخل من قدي ويون زحشه ادلات كم زخل يزنقر فتقين بتي ثم امريكا زلهم نعطي ريكومنديشن فريقكم لهم على مناقم بخمي كم تنبو بزلها فلي That's the real great mystery, is would she just continue his policies or perhaps change them one way or the other. But what we can argue is Trump is a really consistent supporter of Israel, and he was consistently, I wouldn't say hostile, but he was consistently arguing that Iran should be sanctioned when it was the right time for sanctions, and not we can expect a better outcome in the Middle East. And Greg, just briefly, what's the vibe like inside the Republican camp right now? I expect victory. What would he do for everything that's going on in the world right now? Do you have fears that he would fan the flames? Well, if you allow me to disagree a little bit with Greg, because he said he would calm things down. I'm not sure how much influence he would have on Netanyahu not to continue expanding with his plan and continue bombing. So بمنقد ناي إسرائيل وي معكلاي مبرق ترينايو فلوي زخانة لوتي كمز أيكل نيو زبل مردات هايزلو زدما كاب زيرو تبقيشهم ويون كاب قمة تبقيشهم هايكونون دونالد ترامب بإسرائيلاويان وين بأيهود بتلوبي ناي أي باكز بهالبزعو جنزبي تقبيل زلو سلازي معكلاي مبرق فلوي نجار كجبر كم زي كل من البات تتوكينات قد أتوقع بلو يخل خون زبل يوم جامالو أنصار إيران تري مركز كله خمس غير ردويو أنت تي أما بقزاز برزولو دي أب ليبانوس من البعد دونالد ترامب أبو تطوق بلو زخل يخل يخون زبل قمة ونالو but we cannot
إذا قمتات إذا كابزيرو استبقى سيكونن أبزرايو. After the Pentagon announced the deployment of additional air and navy forces to Israel to boost its defenses. A giant B-52 nuclear-capable bomber. So أمريكا بسنك زي حجة أمانجو إسرائيل إيران زجبر زلو توساقي عاب وتهدراوي عقمي نابز ما كلاي مبرق تقرب كم زلان تؤتو كم زلان يزنقر زلو إذا مليس التزوباتي تنا يوكرين أوروبا صلي وزلو ترادي كونس عبز حج زلنا يون زجدة ده كونتاتنا نرزلنا داي زري كذا لقول زي أتي زلو وتري ترى وتر ده كونسي نبزل على درجة كديب زغل زين بومبرس بحالا نيكولا رواز وارون زحزا زس كمان كتوكسا زخلان عبيت نفرت كونات زخبر نفرت كونات أمريكا زبحلا بقربا بقليلون تنكس عصنا كونتن. Are among the arsenal heading over. Washington says it's designed to send a clear message. The Secretary of Defense ordered the deployment of additional ballistic missile defense destroyers, fighter squadron and tanker aircraft, and several US Air Force B-52 long-range strike bombers to the region. Secretary Austin continues to make clear that should Iran, its partners or its proxies use this moment to target American personnel or interests in the region, the United States will take every measure necessary to defend our people. Now the US says it's protecting its own citizens. ስለዚህ ሓላፊ ሚኒስትር ምክልኻል ናይ ኣሜሪካ ሎይድ ኦስተን ማለት እዩ ከም ዝብሎ ዘሎ ንእስራኤል ንምድሓን ወይ እውን ንምክልኻል ኣሜሪካ ኩሉ ዝከኣላ ክትገብር ከም ዝኾነትን ዝኾነ ይኹን ወተሃደራዊ ዓቕሚ ካብ ምጥቃም ድሕር ክትብል ከም ዘይትኽእልን ኢራን መጥቃዕቲ ክትገብር ትፍትኖ ዘላ ጠጠው ተዘይቢላቶ ኣብ ጎኒ እስራኤል ክኾኑ ምዃኖም ኢና ንርኢ ዘለና እዚ ከዓ ነቲ ዘሎ ወጥሪ ናይ ዞባ ኣብ ጥቃና እውን ስለ ዝኾነ ንዓና ልዑል ስግኣት ዘለዎ እዩ ንኤሮጳ እንተለና እውን ልዑል ስግኣት ዘለዎ እዩ ኣብ ኤርትራ እንተለኻ እውን ልዑል ስግኣት ዘለዎ ኩነታት እዩ እዚ በቲ ሓደ ገፁ እንሪኦ ዘለና ጥራይ እዩ በቲ ካልእ ገፁ ድማ ብዓይኒ ቁጠባ ክንሪኦ ኢና እቲ ኣብ መንጎ ኣሜሪካን ኣብ መንጎ ቻይናን ዝግበር ዘሎ ኩነታት ኣብ ወተሃደራዊ ዓይኒ ኣብ ወተሃደራዊ ሓይሊ ጥራይ ዘተኮረ ከም ዘይኮነ ንሪኦ ፀናሕና እቲ ቻይና ወተሃደራዊ ዓቕሚ ተቕርባላ ተርእላ ክንብል ከለና እቲ ወተሃደራዊ ዓቕሚ ንበይኑ ወላ ሓንታ ማይገበርን ራሽያሲ ልዕሊ ኣሜሪካ ኒኩለራዊ ሓይሊ ከም ዘለዋ ንፈልጥ ኢና ራሽያ ልዕሊ ኣሜሪካ ኒኩለራዊ ኣፅዋር ኣለዋ ግን ካብ ራሽያ ኣመና ሰጊኣ ኣይትፈልጥን ኣሜሪካ ስለምንታይ ብቁጠባ ስለንዕብልሎም ብፍላይ ቀደም ንራሽያ ዓፃፂና ገለገለና ጠጠው ከነብላ ንኽእል ኢና እንታይ እዮም ግን ዝደልዩ ንራሽያ ኣዳኺሞም ዝለዓለ ሃብቲ ስለ ዘለዋ ሃገር ነቲ ሃብቲ ንምውሳድ ንራሽያ ኩሉ ግዜ ዕፅዋን ክባን ይጥቀምሉ ነይሮም እምበር ወተሃደራዊ ዓቕሚ ናይ ራሽያ ልዕሊኦም እኳ እንተኾነ ኣይፈርህዎን እዮም ነይሮም ናይ ቻይና ግን ወተሃደራዊ ዓቕሚ ጥራይ ዘይኮነስ ብቁጠባ እውን ልዕሊኦም ስለ ዝኾነት ፅልዋ ድማ ስለ ዘለዎም ብዙ ህዝቢ ስለ ዘለዎም ንኣሜሪካ ነቲ ዘለዋ ፀብለልትነት ብቐሊሉ ክትሓልፎ ትኽእል ጥራይ ዘይኮነስ ዕፅፍናቱ ክትከይድ ትኽእል ሃገር ምዃና ስለ ዝፈልጡ ብኩሉ መንገዲ ክሓፅርዋ ክኽእሉ ኣለዎም ስለዚ ኣብ ቁጠባ ጥራይ ኣይኮነን ምስ ቻይና ዘለዎም ውግእ ኣብ ወተሃደራዊ ምትፍናን ጥራይ ኣይኮነን ዘለዎም ኣብ ቁጠባ እንኮላይ ልክዕ ከምዚ ወተሃደራዊ ዘሎ እዩ ዘለዎም ንኣብነት ዝያ ንስማዕ እያ Because at the end of the day, no matter what you do, the reality is that China, frankly, has already emerged as a great power. I don't buy the conventional wisdom in the Anglo-Saxon media, which is, by the way, always wrong on China. In 1990... እዚ ሓደ ካብቶም ዓበይቲ ስኮላራት እዮም ኣብዚ ዘምፃልኩም ኣነ ተራ ሰባት ወይ ተራ ሰብ ዝበለ ዘይኮነስ ዓበይቲ ሊቃውንቲ ዝብልዎ እዩ እዚ ኣሜሪካ እንታይ ዓይነት ታክቲክ ክትጥቀም እያ ንቻይና ጠጠው ንምባል ቻይና ኦልሬዲ ከይደያ ንቻይና ጠጠው ከተብለሉ ትኽእል ዓቕሚ ከምዘየለ እዩ ዝነግር ዘሎ ልክዕ ከምዚ ንሱ ዝብሎ ዘሎ ፕሮፌሰር ይመስለኒ ማሕቡባኒ ዝበሃል ሲንጋፖሪያን ካብ ሲንጋፖር እዩ ዝለዓለ ተሰማዕነትን ክብርን ዘለዎን እዩ ብዙሕ መፅሓፍቲ ቻይና ስዒራ እያ ዝብል መፅሓፍ እውን ፅሒፉ ብዙሕ ኮንትሮቨርሻል ኮይና ዝነበረት መፅሓፍ ፅሒፉ ነይሩ ኩሉ ድማ ብጭብጢ ዋላ ነቲ ሄንሪ ኬሲንጀር ናይ ስትራቴጂ ናይ ኣሜሪካ ዝለዓለ ዝሰርሐ ዝበሃል ሊቅ ንሱ እውን ብቐረባ ምስ ይራኸብ ብምንባሩ ንሱ ዝበሎ ነቲ ሄንሪ ኬሲንጀር ዝበሎ ነገር እውን እንታይ ኢልዎ ኣሜሪካ እቲ ዝሕዝን ክፋል ኣብ ዝዋን እዚ ንርሑቕ ዝጠመተ ስትራቴጂ ስለ ዘይብላ ኣብ ልዕሊ ቻይና ንክትዕወት ከቢድ እዩ ብምባል ገሊፁሉ ከም ዝነበረ ናብ መፅሓፉ ሬፈረንስ ፅሒፍዋ ከም ዘሎን እዩ ዝነግር ኦኬ ነዚ ግን ብፅቡቅ ዝገልፆ ኣብ ቀረባና ኣለና ለስና ነበረ ስትራቴጂ እዚ ስለዚ ካብ ብዓለም ደረጃ ኣለዉ ዝብዎም ስግኣታት ሶቪየት ነበር ራሽያን ፌደሬሽን እቲ ስግኣት ኣብ 30 ዓመታት ክቅይድዎ ወይ ኮንቴይን ገብርዎ ዝሓሰቡ ንዑ እዚ ክሳብ ትማል ንሪኦ ዘለና ኣብ ዩክሬን ከምዘሎ እንድሕር ተባሂሉ መቐፀልታ ናይቲ ስነ ሓሳብ ናይቲ ተሓሳስባ ስለዚ ኮንቴይንመንት ናይ ሩስያ ኣጋጣሚ ውሽጢ 30 ዓመታት ዘየስተባህልሉ ካልእ ምዕባለታት መፅኡ ናይ መን እቲ ምዕባለታት ናይ ቻይና እዩ
ናይ ቁጠባ ዕብለላ ወይ ናይ ቁጠባ ጽልዋ ኢንፍሉዌንስ ዝብልዎ ንሳቶም እተን ናይ ጽልዋ ዞባታት ዝበሃላ ብዓለም ዝኸፋፈልዎን መምስ ባህርያተን ባህርያዊ ጸጋታት ኣለዎን የብሉን ኢንዱስትርያዊ ምዕባልኡ ምንታይ ደረጃ ቁጠባዊ ዕብየቱ ኣብ ምንታይ ደረጃ ኣሎ ዝበሃል ቆጻጽርዎ ኩሉ ኣለዎም ነዳዲ ኣለካ ከመይ ገይሮም ቆጻጽርዎ ካልእ ማዕድን ኣለካ ከመይ ገይሮም ቆጻጽርዎ ተፈላለየ ካልእ ብልጫታት ኣለካ እንተላይ ጉልበት ንገዛእ እሱ ከመይ ጌርካ ብሰንኮፍ ኣተሓሳስቦኦም ሽዑ ዘየንብብዎ ብቐንዱ ኣንጻር ሩስያ ዝቐነአ ናይ ኮንቴይንመንት ፖሊሲ ካልእ ስግኣት ፈጢሩ በተን ሽዑ ዝነበራ ዘን ናይ ስፔሻል ኢንተረስት ዝበሃሉ እተን ሙልቲናሽናል ሴን ሕብረ ብሄራውያን ዝበሃል ኩባንያታት እንተላይ ፋርማሲውቲካልስ ነዚ ሕጂ ናይ ኮቪድ ተኣትሎ ትጥቀማሉ ዘለዋ ቢልዮንስ ደኮነ ትሪልዮንስ ክግሕጣ ዝውዕላ ትካላት እየን ነዚ ፖሊሲታት ዝስእሎ ነዚ ናይ 30 ዓመታት ዝሓለፈ ፖሊሲታቶም ናብ ሩስያ ዝቐነአ ጥራይ ዘይኮነ ቻይና ብልጫታት ነይርዋ ሰለስተ መሰረታውያን ብልጫታት ሓደ ናይ ኤነርጂ ኮስት ናይ ፀዓት ተኸፋሊ ዝበሃል እዩ ኣዝዩ ታሕቲ ብናይ ዓለም ደረጃ ተወዳዳሪ ካልኣይ ናይ ሌበር ኮስት ብዓለም ደረጃ ኣብ ቻይና ዝነበረ ኮስት ናይ ሌበር ትዝተሓተ እዩ ካልእ ምናልባት ናይ ኮንሳምፕሽን ሬት ናይቲ ህዝቢ 1.4 ቢልዮን ቻይናውያን ኣለዉ እንድሕር ኢልና ናታቶም ፓወር ሃውስ ብናይ ሙልቲናሽናልስ ኣጠማምታ እዘን ኣብ ውሽጢ 30 ዓመታት ማይግሬት ዝገበራ ብሳገማ ዓበይቲ ትካላት ናብ ቻይና እንታይ እዩ ነይሩ ተሓሳስቦም ቻይና ፓወር ሃውስ እዩ ጉልበት ኣሎ ናይ ፀዓት ተኸፋሊ ኣዝዩ ታሕቲ እዩ ኮንሳምፕሽኑ ታሕቲ ስለ ዝኾነ ኣብ ክንዲ ሓንቲ ፋብሪካ ኣብ ኣሜሪካ ተኸይድካ ተስራሓ እሞ ፍርያታ ናብ ናይ ዓለም ዕዳጋ ተውርዶ ኖ ናብ ፋብሪካ ተኸይድ ኣብ ቻይና ብዝሓሰረ ጉልበት ብዝሓሰረ ፀዓት ዝበለፀ ክተፍርየልካ ትኽእል ድሕሪኡ ኣብ ላዕሊ ዝኾነ ናይ ቁጠባ ፅልዋ ክትፈጥር ትኽእል መብዛሕትአን ማይግሬት ዝገበረ ዓበይቲ ትካላት ብናይ ሽዑ ዝነበረ ፀቢብ ኣተሓሳስቦኦም ቻይናውያን ክቆድሑ ጥራዮም ዝኽእሉ እምበር ክምህዙ ይክእሉን እዮም ቻይናውያን ከምዚ ክገብሩ ይክእሉን እዮም ስለዚ ኩሉ ነገር ኣብ ቤትካ ትቆፃፀር ስለዚ ፋብሪካታት ኣብኡ ከይደን ሎሚ ሜድ ኢን ቻይና ዶ ይበዝሕ ኣብ ዓለም ሜድ ኢን ዩኤስኤ እንድሕር ሎማ ሜድ ኢን ዩኤስኤ ትበሃል ኣሎ ኢልካ እውን ክትዛረብ ኣይትኽእልን ከይዱ ናይ ኣሜሪካ ወይ ናይ ምዕራብ ስፔሻል ኢንተረስት ዝበሃል ዝገበሩ ዓበይቲ ጌጋታት ካብ 19 ክፍለ ዘመን ክሳብ ዝሕጂ ዘለናዮ ሚስ ኮንሰፕሽን ናታቶም እዩ ጉጉይ ግምታቶም እዩ ሎሚ ኣሜሪካ እንታይ ሓይሊ ኣለዋ እንድሒሎምኒ ወላ ሓንቲ ኣሜሪካ ቀዳመይቲ ቁጠባ ናይ ዓለም እያ እንድሒሎም ኣይኮነትን ብናይ 10 ዓበይቲ ኢንዱስትርያውያን ዝበሃላ ሃገራት ኢንዳስትሪያል ኣውትፑት ወይ ድማ ኢንዱስትርያዊ ውፅኢት እንተሪእናዮ ናይ ቻይና 27 ሚእታዊት ናይ ኣሜሪካ 14 ሚእታዊት ስለዚ ብናይ መንገዲ ኣሜሪካ ንቻይና ተሓልፋ ኣብ ኣሜሪካ ዘሎ ኩነታት ብጀካ እዚ ዶላር ቀትሪ ዘሕትምዎ ክብድልያም ዘሕትምዎ የብሎም ናይ ቻይና ናይ ኣሜሪካ ዕዳ ምናልባሽ ኣብዚ ዝሓለፈ ዓመት ጥራይ ካብ 20 ትሪልዮን ዝነበረ ናብ 30 ገለን ትሪልዮን ከይዱ ኣሎ ኮንግረስ ትማሊ ዝዛረበሉ ዝነበረ ዕዳና እዚኣ ዘረባ እዚኣ ኩሉ ግዜ ዘክርዋ ማዕረ ማዕር እዩ መግለፂ ብኩሉ መንገዲ ክርዳና ስለ ዘለዎ The economists first predicted the coming collapse of the Chinese economy in 1990. The Chinese GNP was $360 billion. A few months ago, the economists again came out with a story saying the Chinese economic growth is over. But then it had grown to 18 trillion. سنتاي ዝብል ዘሎ ብሓፈሻ መጽሔታት ናይ ኣሜሪካ ደ ኢኮኖሚስት ድዩ ካልኦት ብፍላይ ነዛ ደ ኢኮኖሚስት ትበሃል ኣብዚ ቀረባዎም ብዛዕባ ኤርትራ ኣሉታዊ ሓበሬታ ውፅያ ዝነበረ እንታይ ዝብል ዘሎ ኣብ 1990 ቁጠባ ናይ ቻይና 350 ወይ 380 ቢልዮን ከሎ 1 ትሪልዮን ከይበፅሖ ከሎ ቁጠባ ናይ ቻይና ወዲ እዩ ምሩኽ ማሹ እዩ ሕጂ ኢላ ፅሒፋ ነይራ ኢሉ ድሕሪ 40 ዓመት ናታ ቁጠባ ናይ ቻይና ናብ ልዕሊ 18 ትሪልዮን ኣብዚ ይበሉ ዘሎ ስቲል ቁጠባ ናይ ቻይና ከዓንዩ ወዲቑ ኢላ ትፅሕፍ ኣላ ኢልዋ ስለዚ ምዕራባዊ ሚድያ ብዛዕባ ቻይና ዝብሎ ብዛዕባ ካልኦት ብፍላይ ንሳቶም ዘይፈትዎን ሃገራት ኣብ ፖሊሲ ናይ ኣሜሪካ ኣሉታዊ ብኣሉታ ክግለፃ ዝተመረፀ ሃገራት እቲ ሚድያ ብዛዕባን ኩሉ ግዜ ሕማቕ እዩ ክዛረብ ዘለዎ ስለዚ ልክዕ ከምቲ ንሰሜን ኮርያ ብዙሕ እገዳ ገይሮም ዓፅዮማ ዝነበሩ ናይ ንሰሜን ኮርያ ዝኽተልዎ ዝነበሩ ስትራቴጂ ኣብ ኣፍሪካ ኣብ ልዕሊ ኤርትራ ስለ ዝገብርዎ ዝነበሩ እንታይ ኢሎማ ሓዱሽ ማውፅዮምላ ሰሜን ኮርያ ናይ ኣፍሪካ እዚ ኻ እንታይ እዩ ንኤርትራ ንምእጋድ ዝቐለለ ሰሜን ኮርያ ኒኩለር ኣለዋ ገለ ኣለዋ እስኪ ኤርትራን ሰሜን ኮርያ እንታይ ዘተሓሓዝ ኣለዎ ብዝኾነ ይኹን መንገዲ እየን ዘይተሓሓዛ እቲ ዕላማ ግን ኣብ ርእሲ ሰባት ከምኡ ብሎ ዘኒ ኣብ ሚስኮንሰፕሽን ኣብ ርእሲ ሰብ እንታይ ዓይነት ስምብራት ብዛዕባ ኤርትራ ትገድፍ ኦኬ እዚ ኩሉ እናገበረት ከላ ኣሜሪካ ግን ኣብ ልዕሊ ቻይና ዘንቀደቶ ኩነታት ክትዕወተሉ ይከኣለትን ንእሽተይ ንስማዕዮ ገምቲ ኢለ ከርእየኩም ስለ ዘለኹ እየ ዘምፃልኩም ዘለኹ ኦኬ
زي حدا خلت سبات زبل وات راين داي تراك تبلون يقوم أمريكا بوتهدرنات راي كوي كونت بيزنس على وقت تبلون أوكي نبي كنا من خير قلت باخه كما يزلوا نقرأ. That's more fascinating than the US-China trade war is the US-China tech war. The Biden administration has issued broad restrictions on the technology China can buy from the US. Power struggle between the US and China. Microchips or semiconductors are incredibly important technologies. The entire technology industry, semiconductors is the fundament of all of them. A $574 billion industry now caught in the crosshairs. لذي لك كمتي أب وتدراوي أبناء الوا تتفانن زلا مس China أمريكا معرت ناي وتدراون قالن زلهم أب تكنولوجي تزلا على كينات زلو تك وور بلوزي تكنولوجي وج نعم China بزقون يقول من قدي كتحلف يبلا كل زك على الناخن قبر الله لنا بمبالهم صرح زلو هذا أبنت كبرنا يابزي كم إزي بلاننا أمريكا كم يلي يبرع عنكم زلو. Between two of the most powerful nations in the world. The Biden administration is trying to cap China's access to advanced AI chips. Huawei is something that's very dangerous. The US and China are going head-to-head to spread influence through technology, and China is sort of winning here. So much so that the US wants to stop other countries from using China's tech. But it might be too late. Iceland shrugged its shoulders at the warning and is using Huawei. In Africa right now, over 70% of the continent. حجنتايو أمريكا كم زبلكم كل جزء أبزي channel كم نسمع مالاتيو كابزحات كلاتات كم نريو أمريكا بينها يكون عندك تواقع كاتدلي نقول العالم أنت أركا دو كتب ليها تمرت إذا استراتيجية مسرح سلزة أبيتات رأي أمريكا شقرقت موازلو نراشا كتقد كلا ملو علم كعصوا أمو لك كم زين إيرترا كومبليت لايزوليت جيرو مازنو برو سالا مختنا يتهزبن منقسن سراويتن كم حجر كتقصن زخالت دوي لازلا كم جيروم كومبليت لك عصوان لك كم تاني إيرترا زقبروا نراشا كم قبروا يم حسيبهم نيرهم እዚ ነገር እዚ ክሰርሕ ይከኣለን ኣብ ልዕሊ ራሻ ምክንያቱ ካብ ራሻ ዝደልዩ ሃገራት ብዙሓት ስለ ዘሎ ካልኣይ ድማ መድረክ ስለ ዝተቐየረ በዓል ቻይና ንራሻ ከምኡ እንተገይሮመን ኣብኡ እንተተሓባቢራ ቀደም ኤርትራ ክትገት ከላ ተሓባቢሮም ነይሮም እዮም ኤርትራ ንእሽተይ ሃገር እያ ንኤርትራ ወላ ብሕማቕ ይረኣዩና ባዕሎም ፈልጡ ምስ ቻይና ብሰንኪ ኤርትራ ምስ ኣሜሪካ ክንበኣሳ ይንደልና ብምባል ራሻ ይኹን ቻይና ክቃወሙ ተራእዩ ኦኬ ሎሚ ግን ከምኡ ይኮነን ዘሎ ንራሻ ከማ እንተገይሮማ كمتنا إيرترا زقبر وانت حرقيرهم ما بقدر مالتيو تسمع نقولنا بشاينا مخانو تبتر بقدر فليت أماله سلزي شاينا أبتنا أمريكا زوج أوتو كتتحبابر عيدليتن هند دما نتحقواف نسوم زفتروه تتأكي ما كتمع بلولية ترايا ندادي أوروبا أمريكا تتحسيمكم أنا خجوزة ملكك عيرة قرب وثيقة كم ناتج ركشته ندادي بلان هندي أبي أوروبا ما قدامي تندادي شيء دل هاجر تغير الله كابيز ما سيزي كاب راشا يجزوه بديسكاونت يجزوه أو خلو فورمات يغيرولو إنجرين ريفاينري جلا إتيوم جلا فورم غيره نبي أوروبا يشتوا ولا بتانكرات جرو سو عند دما كابز قدايزي زل عليه كتربح زخالتي يا تشاينا وانتربح حللا تي ندادي كابت عداغا زلو قدن زبالة سلسخوني كابراشا بمجزع إندستر ناتا نتناي مسوز ورادر زنبر أنكو نا جرمن زنبر إندستري توعوا عبيلوا جرمن نقول كل جزء بفتنة كتكيد كلا تشاينا دما نلعب على جزء كتكيد نريالنا سلزي إت بوليس أمريكا زوج أوتو نتن محازوتا نتن عاز دقفاز نبر حقرات أوروبا نارمسه أمريكا of course ندادس لتوصل زلا نعاك ندوز أكل سجما يوردان الله كل انتن مشاركتنا تاجن جبانهم نبلهم أوروباهم نبلهم كلهم واقع كفيلهم نكو طبعاتهم دما ناي بمولهم يزبلكم زلو كل جزء يزخيزلو نتحت جزء يزخيزلو تونكو بكلتنا بحمش زعب زلو نا أمريكا ترايو إذا كان تايز فتر زلو أمريكا نتوم مشاركتك حق زواج جبو نتحت توصدهم سلزلا نبينا تنت إلى أخذ كيت زغا نعاون نتنا تعاقمي نتزلوا تسلوا نتحت خمس خيد زقبر زلوا بنزار بحر راشا بفلا تشاينا زي تكنولوجي ناتا أب أفريقيا كسا كندي تقبلنا تركب كم زلوا زي هواوي زبل تكنولوجي أمريكا قطعت وزفتنت أب أفريقيا تزل على درجة زمت زلوا كباب 7% ناي هاي تك ناي أفريقيا دما كاب تشاينا يدمت زلوا imagine دحرجزية أفريقيا كسا كندي مش تشاينا شركة نتكلوا مهانون أمريكا أوروبا عندما كاب أفريقيا كل يوم خانوا مغنياتو مسرتنا تكنولوجيا بفلاي 5G زبهال زي هواوي زبهال كمرمانا تشاينا كامباينتات زلا عليه معبالين جيران زلوا أوروبا دما بسنك تيز تخطلوا بوليسي نابنة بسمو. Economic growth in these developing countries. Huawei's smartphones were on track to overtake Samsung and Apple to become the world's top smartphone maker. It even became the second most popular smartphone at one point, until the US put sanctions on the company. Politicians in the US are using the strength of an entire nation to come after. أب تشاينا حنتي لمد زربالا إذا هواوي تبالك كامباني مسرتنا تشاينا نتشاينا تأجد كميل حيلا خمتوز أبنت كوينا لا يتبال معناته
ني أبل دومينيت جبرام تجمرت يوم 2019 الجداول دوملا نابزيرو خمال سواز حسبوا تهجمت إلى لومي زلع على تكنولوجيا كوينا متيا نابل أب تشاينا سعرات تملا أبتك على عودة دماني 5G ويمكن كله زبال تكنولوجيا جن بقدمون أبل مسؤول تودر هنا برتن سلازي أب عالم أب أفريقيا أب سعودية ما كلاين مبرع مملي سومنا حيالي متصلو نتو حتى دما انتي زفتر زلو أمريكا أب تودر بعلا زم قدرتو ويمكن تفرح زنبرة إنها قدمتها سنة خيزلا will shape the digital world for years to come. For consumers, it could mean choosing between two tech ecosystems, one driven by Western giants like Apple and Google, and another by Chinese powerhouses like Huawei and Tencent. But first, let's understand how we got here and how Huawei became the global conglomerate that it is today. Most people, they think that Huawei has come from nowhere, when in actual fact, it's taken Huawei 30 years. The company was founded Many countries. I did this myself. Worldwide from selling chips to Huawei if those chips were made using US technology. And as you can imagine, almost all advanced chips እንታይ ሕጂ እቲ ትውድድርን ኩናትን ኣብ ምንታይና ንሪኦ ዘለና ብፍላይ ኣብዚ ሕጂ ኣብ ሰሚ ኮንዳክተርስ ወይ ግን ኣብቲ ሃይስት ሌቨል ናይ ቺፕስ እዩ ዘሎ ንቻይና ድማ ኣሜሪካ ክትዓፅዋ ስለ ትፍትንደላ ቻይና መመሊሳ ኣብቲ ዓውድቲ ኢንቨስት ንክትገብርን ክትወዳደርን ይግድድዋ ኣለዉ እቲ ውድድር ድማ መመሊሶም እናተዓወትሉ ይኸዱ ኣለዉ ንኣብነት እዚ ህዋዌይ ዝበሃል ዘሎ እቲ ስማርትፎን ናቱ ብሌይተስት ቺፕስ ባዕሉ ብዝሰርሖ ይስራሕ ስለ ዘሎ እቲ ናይ ኣሜሪካ እገዳ ከምቲ ዝደለይዎ ከምዘይ ከደይ ዝንገር ዘሎ ካብቲ ኣንድሮይድ ዝበሃል ሶፍትዌር እውን ምስ ኣለይዎም ናቶም ሶፍትዌር ብምግባር እዚ ሃርሞኒ ዝብል ሶፍትዌር ሕጂ ኣብ ቻይና ሜይንስትሪም ኮይኑ ኣሎ ማለት እዩ ነፍሲ ወከፍ ኣብ ቴሌፎን ዘፍሪ ካምፓኒ ንኣንድሮይድ ወይ እውን ነቲ ናይ ኣይፎን ገዲፉ ነዚ ሃርሞኒ ክጥቀም ከም ዘለዎ ዝንገር ዘሎ ኣብ ልዕሊኡ ድማ እቲ ዘለዎም ካልእ ናይ ቴክኖሎጂ ብፍላይ 5G ኣብ ካልእን ዘለዎም ንቻይና ኣብ ቻይና ጥራይ ዘይኮነስ ኣብ ኣፍሪካ ይኹን ኣብ ማእከላይ ምብራቅ ኣብ ካልኦት ሃገራት ንዘለዎም ፀብለልትነት መመሊሱ ከም ዝሕይል ዝገብሮም ዘሎ ከም ትሪእዎ ዘለኹም ምዕራባዊ ዓለም ድማ ነቲ ዘሎ ነገራት ክገልፆን ክቕበሎን ጀሚሩ ከም ዘሎ Then the company have plummeted. Your favorite apps, they exist on Android or iOS, not Harmony. But for Huawei, these sanctions have been a major turning point for the company. Huawei down grown 50 times after 30 years of predictions of the coming collapse of China. Why do I emphasize that? China's rise is unstoppable. And it's not driven by you or by me. It's driven by 1.4 billion Chinese people. And I'm sure you read the column by Martin Wolf in the Financial Times last week, in which he said, ስለዚ ናይ ቻይና ዕቤት ኣሜሪካ ኣይኮነት ኤሮጳ ኣይኮነት ኣፍሪካ ኣይኮነትን ንላዕሊ ክኸይድን ንታሕቲ ክኸይድን ክትገብሮ ትኽእል ይብል ኣሎ መንዳ ህዝቢ ቻይና መንግስቲ ቻይና እዩ እቲ ሕቶ ሓንቲ ዘረባ ኣላቶ ኣብዚ ብዛዕባ መራሕቲ ዝዛረባ ባጌርና ኣብቲ ኔክስት ቶፒክ ናተይ ክሰግር እየ prosperous, nothing can stop them. And the Chinese people have this great desire to do as well as the rest of the world. And so they have China, by the way, China's economy has serious problems. Property bubble, demographic challenges, lack of China. Now, if you want me to answer your question directly, Orville, about President Xi Jinping, I want you to know that, again, I want to go back to my point of 193 countries in the world. Almost no other country in the world passes judgment on the quality of the leader that they're dealing with. They accept the fact that he's the leader and we have to deal with him. Good, bad, friendly, unfriendly. And frankly, I want to tell you this, if you don't mind, very directly. If you did a poll of 193 leaders, ብሓፈሻ እንታይ ዝብል ዘሎ ብዛዕባ መራሒ ናይ ቻይና ብዙሕ ግዜ ኣሉታዊ ስእሊ ኣሉታዊ ዘረባ ብምዕራባዊ ዓለም ንሰማዕ ኣለና እቲ ሓቂ ግን ምናልባት ንስኻትኩም ኤውሮፓን ኣሜሪካን ስለ ዝኾንኩም ብሓቂ ክነግረኩም ሓንቲ ሃገር ንናይ ካልእ መራሒ ክትፈርድ ኣይግባኣን ኢልዎ ሃገር ምስ ሃገር ክትሻርኽ ከላ ወይ እውን ዲል ክትገብር ከላ እንታይ ዝብል ዘሎ ምስቲ ኣብቲ ሃገር ዘሎ መራሒ ንዑ ንስኻ ክፍተዎ ኣይትፍተዎ መራሒ ናይቲ ሃገር ክሳብ ዝኾነ ምስኡ ኢኻ ክትሰማማዕ ዘለካ ፕሬዚደንት ናይ ቻይና ድማ ብፍሉይ ብሕማቕ ዝጥቀስ ኣይኮነን በልሕ ምዃኑን ንህዝቡ ዘገልግል ዘሎን ህዝቢ ቻይና እዩ እንተደልዩ ዝኣልዮ እንተደልዩ ዘቐምጦ ስለዚ ኣብ ልዕሊኡ ዝግበር ዘሎ ፀለመ እውን ኣካል ናይቲ ንቻይና ንምስዓር ዝጥቀምሉ ስትራቴጂ ዳ እምበር ሕማቕ ሰብ ስለ ዝኾነ ኣይኮነን ናይ መወዳእታ ቪድዮ ናይ ሎሚ ዝበኩም እዚኣ ኩሉ ግዜ ክዝክርዋ ይደሊ ዲሞክራሲ ክሳዕ ክንደይ መጋበርያ ይኸውን ከም ዘሎ ኣብዚ እዋን እዚ to vote, Washington has been screaming at the top of its voice about election interference. We will use every tool we have to counter and disrupt the efforts of Iran, as well as Russia and China,
to exploit our democratic system of government. We learned that Russia had devoted millions to wide-ranging influence campaigns that እንታይ ንርኢ ኣለና ኣሜሪካ ኣብ ነፍሲ ወከፍ ዝግበር ዘሎ ናይ ዓለም ምርጫ ንሳ ትደልዮ ሰብ ንሳ ትደልዮ ፖሊሲ ንዓዓ ዘርብሕ ሰብ እንተደይ ተመሪፁ ምርጫ ንዝገብረ ሃገራት እያ ትብለን ዘላ ምርጫ ናተን ሕማቅ ከም ዝነበረ እያ ትነግር ዘላ እዚ ኣብ ቬኔዙዌላ ርኢናዮ ህዝቢ መሪፁ ንሶም ዝደልይዎ ስለዘይ ተመረፀ እቲ ምርጫ ቅቡል ኣይኮነን ኢሎም ኣብ ጆርጅያ ትማሊ ናይ ባይቶ ጆርጅያ ትበሃል ጎረቤታ ራሽያ ንራሽያ ማለት እዩ ልክዕ ከም ዩክሬን ኣብ 2014 ዘጋጠመ ፖለቲካ ዩክሬን ካብቲ ዝነበረ ምሕደራ መጋበርያ ናይ ኣሜሪካ ክትከውን ዝፈተነትሉ ጆርጅያ ድማ ተመሳሳሊ ኣብቲ ዋንቲ እውን ፀገም ኣጋጢምዋ ነይሩ እዩ ምስ ራሽያ ክትዋጋውን ፈቲናያ ውሽጢ ሶምን ራሽያ መፅያ ስለ ዝሃረመቶ ዝክርዎ ተኮይንኩም ሕጂ ድማ እቲ ምርጫ ናይቲ ሃገር ዝግበር ዝነበረ ኣብ መንጎ ብዙሕ ባእሲ ኣጋጢሙ ኣሎ ናይ ዩክሬን ኩነታት ርኢናዮ ኣበይ ወዲቓ ኣላ ጆርጅያ ድማ እቲ ህዝቢ ይርዮ ኣሎ ኣሜሪካን ኤውሮፓን ምትእትታው ክገብሩ ይፍትኑ ኣለዉ ኣብቲ ፖለቲካ ተመሳሳሊ ሓንቲ ሃገር ድማ ኣላ ከምኡ ራሽያውያን መበቆላውያን ዝነብሩላ ሃገር ሞልዶቫ ትበሃል ኣብታ ሞልዶቫ ትበሃል ሃገር እውን እንታይ የጋጥማ ኣሎ ኣብ መንጎ ኤውሮፓን ኣሜሪካን ኣብ መንጎ ራሽያውያን መበቆል ዘለዎምን እቶም ምስ ኤውሮፓ ክኾኑ ዝደልዩን ግርጭት ተፈጢሩ እቲ ምርጫ ድማ ኣብ ዳርጋ 50 በፂሑ ሎ እቲ ሃገር ኣብ ሓደጋ ክትወድቕ ከም ትኽእል እዚ ናይ ጆርጅያ እቶም ምስ ራሽያ ፅቡቕ ዝምድና ክገብሩ ዝደልዩ ስለ ዝተዓወቱ ኣሜሪካ ነቲ ምርጫ ውፅኢት ኣይንቕበሎን ኢና ብልሽውና ነይርዎ እያ ትብል ዘላ እዚ እንታይ ዘርእየካ ምርጫ ዝግበር ንረብሓ ናይ ኣሜሪካ ዘየገልግል ተኮይኑ ከም ዘይቅበልዎ ብዙሕ ግዜ ኣብዚ ምስጢራዊ ሓበሬታ ካብ ናይ ሲአይኤ ሰራሕተኛታት ዝወፅእ ኣምፅኤልኩም ነይረ ዲሞክራሲ ይኹን ኣይኹን እቲ ሃገር ኣየገድሰናን እዩ ረብሓ ናትና ክሰርሕ ክኽእል ኣለዎ ዲሞክራሲ ተኮይኑ እቲ ሃገር ግን ብቐሊሉ ነቲ ዝተገብረ ምርጫ ክትኩንኖን ክትቅይሮን ዓቕሚ ዕድል ከውህበካ ይኽእል ይፍላይ ከም ናይ ኣሜሪካ ሰፊሕ ዝኾነ ፀጋታት ገንዘብ ኣብ ወታደራዊ ኣብ ስለያ ኢንቨስት ዝገብር ሃገር ተኮይንካ ነቲ ህዝቢ ብፍላይ ኣብዚ ሕጂ ኣብዚ ጆርጅያ ዝግበር ዘሎ ነቶም ተምሃሮ ገንዘብ ንሃብካ ዶ ገለዶ ብዙሕ ይግበር ከም ዘሎ እዩ ዝንገር እስከ ነስማዕዮም literally generated hundreds of millions of online impressions. Well, the irony is the US seems to be mired in the same swamp it's accusing other countries of swimming in, as the Georgian dream turned into an American nightmare. Parliamentary elections in the country have shown a decisive victory for Georgia's ruling party, despite the West's best efforts. A pro-EU opposition and a nation's president were quick to declare the election had been stolen, with accusations of voter fraud erupting from the moment. ከም ትሪእዎ ዘለኹም ድማ ቢቢሲ ድዩ ደ ጋርዲያን ድዩ ሲኤንኤን ድዩ ኩላቶም ነቲ ምርጫ ንኣሜሪካ ዘይርብሕ ተኮይኑ ሕማቕ ምዃኑን ስርቂ ከም ዝነበረን ብትክክል ከም ዘይተካየደን እዮም ዝነግሩ ዘለዉ ተፀጋም እዚ እዩ ከዓ ተመሳሳሊ ንኤውሮፓ ንኣሜሪካ ዘይርብሕ ምርጫ ተኮይኑ ንሶም ዘይደልይዎ ሰብ ተመሪፁ ነቲ ናይ ዴሞክራሲ እንታይ እዮም ዝብልዎ ቅቡል ዲሞክራሲ ይነበረን ቅቡል ምርጫ አይነበረን ትክክለኛ ምርጫ አይነበረን ተቀባልነት ክትረክብ የብላን ተሃገር እገዳ ክወርዳ ኣለዎ ብምባል ስጉምቲ ቆዝዮም ዝፍትኑ ረይዎ ከመይ ኢሎም ቦቃ ከም ዝዛረብሉ ድማ Brussels realized their favorites weren't leading the race. International observers have not declared the result to be free and fair. We condemn all contraventions of international norms and join calls from international and local observers. ስለዚህ ኩሉ ግዜ ድማ ኢንተርናሽናል ኦብዘርቨርስ ዝብልዎም ኣለው ምስ ኣሜሪካ ዘይትደልዮ ውፅኢት ተመፅዩ እቲ ምርጫ ፌር ኤንድ ፍሪ ኤንድ ፌር ከም ዘይነበረ እዮም ዝነግሩ ዘለዉ እዚ ከዓ ሃገራት ብድመስለን ክገብራ ክእላያን ምርጫ ኣሜሪካ ኣቦ ናይ ሃገራት ኣይኮነትን ወይ እውን ቦስ ናይ ሃገራት ኣይኮነትን ነቲ ምርጫ ፅቡቅ ድነራ ኣይነበረን ክትዛረብ ኣይግባኣን እዩ ልኡላውነት ዘለዎን ሃገራት ብዝመስለን ምርጫ ገይረን ኣለዋ እቲ ውፅኢት ድማ እቲ ህዝቢ ጥራይ ክውስኖ ዝግባእ ከምኡ ዝበሃል ግን የለን ኣብዚ ዓለም ኣሜሪካ ፅቡቅ እንተይላተይ ፅቡቅ ክኸውን ዝግብኦ ንኣሜሪካ ዘይረብሕ ፖለቲከኛ ተመፅኡ ድማ ከመይ ገይሮም ከምዚ ኣልይዎ ኢና ንርኢ ዘለና full investigation of all reports of election related violations. Well, it's no wonder Washington expressed its concerns even before the voting had begun. We've made our concerns very clear about the trajectory of the democratic institutions in the election process in Georgia, and we remain very concerned about it. Ultimately, the future of Georgia should be up to the Georgian people to decide in a free and fair process. And in a classic US move, Washington has decided that when a sovereign state like Georgia doesn't play the game according to Uncle Sam's rules, they must be punished with economic penalties and the threat of funding withdrawals. And when the ruling Georgian Dream Party passed laws that the Western elites disagreed with, repercussions soon followed in the form of sanctions. Georgia Dream's leadership has put Georgia on a precarious trajectory that jeopardizes Georgia's Euro-Atlantic path and undermines the U.S.-Georgia relationship. It is still draft legislation, and I'm not going to comment on specific responses. ስለዚ ኣሜሪካ ነቲ ድሌታ እንተደይ ረኺባቶ ነቲ ዘለዋ ፅልዋ ምስ ኤውሮጳን ምስ ካልእ እንተጠቂማ እገዳ እያ ተውርድ ነዚ ሃገር እዚኣ ድማ ከምዚ መስላ ኣብ 2014 ዩክሬን ልክዕ ምርጫ ምስ ተገበረ
مسراشا قرب زلو بوليتيكا نساتهم كم استعوتي زنجر نتيجة استمرت مراحقن اليوم أمريكا خلق الزخل كم زجبرون بوز جمرة كونتات يوكرين أبز حجبريداتو زلا إذا جورجيا تبار هاجر كمون مولدوفا كال قدايناي سأجمنا يوكرين كي مثلا زفرها هاجراتين من مفلاتو زعكل جن بوانو كنستبهلو ليه أوكي نيروبا ديالله نبزو بانا نخيد. Mediated 2 rounds of talks in July and August, with the third one postponed in September. No resolution has been reached so far. And in October, leaders of Egypt, Somalia and Eritrea, who have all strained relations with Ethiopia, met in the Eritrean capital, Asmara, and agreed to help the Somali army confront terrorism. Let's hear more from Hassan Hanenje. He's a director with the Horn International Institute for Strategic Studies. He joins me from Nairobi, Kenya. Hanenje, thank you so much for talking to us here on Africa Matters today. Is the Horn of Africa on the brink of an all-out war in جنتاي كوينو زلو مزاربا رسك عبز خونه وين ديجيرو زي قدايزي بفلاي قداينا سوماليا نا إثيوبيان ناب حدقا نيا كونتاتي خي كم زلون نبملو تزو بعدما ناب حدقا كوز دا كم زخيل أتي لنك أنا استزاربو نبي أحمد مدري ببرلمان دما نتزنا بري نداد كم زو السخلو معناته بفتشم دحر قبل كم زي كونن اتم الصومالي لاند كغبرز دل جلو كغطفو خم زي دلي بنصور تزاري بلو سلازي انتس بالصومالي لاند دخم كتبنا بغلي افتق بحري قد نكركب علني زي سمع زربا سلا تزاربي از كونتات زينا بكينات كمعبلي خلد زبل حتوس كان اسمعي assessment? I wouldn't characterize it as being on the brink of an all-out war, but the risk of escalation is certainly high, considering the current tensions, not just as a result of the MOU between Addis Ababa and Somaliland, but also the ongoing conflagrations in Sudan and incomplete, of course, issues in South Sudan, as well as elsewhere in the region. So the risk is... الجين تايو ولا كوا immediately هذا عادي ملو وكينات كجمرين تزيبلنا أتعب تزوبا زخية زلو كنت هادجن هذا جنيا كم خان أتيكا كرز خلا يكونن زدما سوماليا مس إثيوبيا تخلو زلا بحدوجن السودان زجبر زلو مثل زاون برتع زخنا كينات أتخالي دما جبت نافت زوبات مس زلا كلنا جراب كمد متاو إثيوبيا مس يرترات خانو زلا كله وساسير كات زوبا نبزل على حدقة خيط كم زخل يوم زغلتو زلو. High, but all-out war is not imminent, but the risk is high. So when you're saying that the risk is high, what do you mean by that exactly? Firstly, for instance, insofar as, for instance, the MOU is concerned, today, Somalia doesn't exactly have the capacity to militarily confront Ethiopia in conventional terms. However, considering the current arrangement where you're having external players, including recently the Egyptian involvement in aiding Somalia, as well as the kind of tripartite discussions that are going on between Eritrea, Somalia, and Egypt, the post-ACME scenario, where, for instance, Egyptian forces may be, انتايم زبل زلو هجي abnormal زربا كنزارب كلنا إثيوبيا سوماليا يعني إثيوبيا بوتا دراو عين نخدقت مع عقم اللواكن بلا نخلينا بتي نورمال كوينات مالتيو زي ات نورمال مردات ينيرو انت خوني اتحجز زمع بلزلو كنتات ابغمد متاو سوماليا بمنقدي ابزونا يتقصوني بمنقدي تركو تقبرو زلا ركبات بزلا على قد بجبس منقدي ترغبو زلا وتهدروا عقمن للو كل دما ابتنا عقب سلامون ناي جبس سراويت كاتو زغبر زلو غعزو ابلعليو دما سوماليا مسير ترامز جبسون كوينا سلوساو كيدان كيراتو زلا اونا بكمد متاو اتو كنتات إثيوبيا ملو بملو نتنقرات كتبلو تخليها ويون دليتا نخد قبر تخليها زخل زبل كنتات هيكونن سلازي اتو كوينات حدقنيا كوينات كل عال كم زخل زتنبه مدرخ سنر إلا ناينا سوماليا كم تقدم تقوص أروز نبرد دخم تهاجر كم زي كونتن أجد داسيز من دناتات تقبر كم زلان نسودما نتزولو كونتات نبزل على درجة كم زودي يفويز زارب زلو. In Somalia may exacerbate a situation in which you may see action from Addis Ababa, which of course then may attract a response from those forces that probably have built an axis within Somalia. So Hanenje, tensions between Eritrea, Somalia, Egypt and Ethiopia is not anything new as we speak. So what needs to change to de-escalate and manage them? One, there is no alternative to diplomacy. Mogadishu and Addis Ababa, they need to talk. Now, it may be a challenge for them to talk directly, in part because the tension is extremely high, and that is why it is going to be important that there is a third party. And I think in recent months, you've seen Ankara try to... So, تكونتات كم زي درسنا زلوا ويو أبن بلو زلنا انتاي انت تجبر ويو بخمي من قد كزحل خل انتاي كجبر خل نزبل دبلوماسي كجمر خلاله تحطهن تازغربت نخلت يوم تركيا أبي إثيوبيا بزوحين بس من تزلوا مش إثيوبيا طبق منا زلوا هجر أب سوماليا دما درجة ننوح من الشركة نزلوان بزوحين بس جرا زلان نخلت ين كتكراربن كل تسلس تجزي فتينا أب كل تجزي تراقبهم مسلسلين سوماليا عين دلنا بمبال
ሓንጊዶም ሶማልያ ድማ ምስ ኢትዮጵያ ክንራኸብ እንተኮይና ክንረዳዳእ እንተኮይና ኢትዮጵያ ኣብ ሶማሊላንድ ጌራቶ ዘላ ጠጠው ከተብሎ ኣለዋ ንዑ ጠጠው ከየበለት ርክብ ዝበሃል የለን ስለ ዝበሉ እቲ ኩነታት ናበይ ገፁ ክምዕብል ይኽእል ወላ ሓንቲ ክግበረሉ ኣብ ዘይክል ደረጃ ይበፅሕ ዘሎ እዚ ጥራይ ግን ኣይኮነን እቲ ኩነታት እቲ ኣብይ ኣሕመድ ለንቀነ ዝገበሮ ድማ ነታ ዘላታ ላምባ ይወሲኽላ ክንብል ንኽእል እንታይ ማለት እዩ ስኸ ብዝከ ንስማዕዮ በሚመለከት የኢትዮጵያ ፖሊሲ እና ፕሪንሲፕል ከተቻለ ከሁሉም ጋር በሰላም መኖር ከሁሉም ጋር በትብብር መኖር ከሁሉ ጋር ሰጥቶ በመቀበል መርህ መኖር ነው። ውጊያ ይነሳል ብሎ የሚያስቡ ሰዎች አንዋጋም፣ ከማንም ጋር መዋጋት ፍላጎት የለም። ሁለተኛ ጉዳይ ኢትዮጵያን ሊወሩ ይችላሉ ሀገራት የሚል ስጋት ያለባቸው ሰዎች አልፎ አልፎ ስለሚነሱ ኢትዮጵያን ማንም ሰው ዛሬ በኃይል መውረር አይችልም። ማንም ለመመከት የሚያስችል በቂ አቅም አለን። በቂ ኣቢ እንታይ ዝብል ዘሎ በቲ ሓደ ዝኾነ ይኹን ኩናት ክጅምር ከም ዘይክል ዝኾነ ኩናት ክጅምር ከም ዘይክል ኣገይን ኣብዚ ዘረባናቱ ኣብ ውሽጢ ሓደ ደቂቕ ክልተ ደቂቕ ዝገራጮ ተፃራሪ ዘረባ እዩ ወይ ከዓ ስነ መጎት እዩ ዘቕርብ ዘሎ እዚ ገለገለ ሰባት ግን ንኢትዮጵያ ክትውረር ትኽእል እያ ክትረም ትኽእል እያ ዝብል ዘረባ ኣሎ ይብል ኣሎ ንኢትዮጵያ ክወርር ዝኽእል ዓቕሚ የለን ልዕሊ ማንም ዓቕሚ ከም ዘለና ኩሉ ነገር ክገብር ዝኽእል ወታደራዊ ዓቕሚ ከም ዘለዎ እዩ ዝፍክር ዘሎ ኣይ ቲንክ ንካልእ ክእምን ዘይኮነ ዝብል ዘሎ ኣቢ ንነፍሱ ክእምን ዝፍትን ዘሎ እየ ዝብል ኣነ ንነፍሱ ነታ ዘረባ እናደጋገመ ክእምና እዩ ዝፍትን ዘሎ ምክንያቱ ኢትዮጵያ ክወርር ዝኽእል ምናልባት ግብፂ ድዩ ክኸውን ዝኽእል ወይ ኣይደ ነው ንዑ ክኸውን ዝኽእል ካልእ እቲ ፀገም ናቱ ኣብ ውሽጢ ዘሎ ፀገም ዳ እምበር ብደገ ዝመፅእ ፀገም ከም ዘይኮነ ባዕሉ ይፈልጥ እዩ ስለዚ ንኢትዮጵያ ክወርር ዝኽእል ሓይሊ ኣሎ ተተባሂሉ ንሱ እዩ ሰራዊት ናቱ ናብ ሶማልያ ዘፀግዕ ዘሎ እምበር ካልእ ሰብ ናብቲ መፅኡ ተሃርሞ ዝፈተነ ሰብ ከም ዘየለ ክሳብ ሕጂ የስ ግብፂ ፀቕጢ ክትገብረሉን ክትዓፅኦ ትፍትን ከም ዘላን ይፈልጥ ኣሎ ግን እቲ ፈኸራ ንመን እዩ ዝፍክሮ ዘሎ እዩ ትሕቶ ስንገዛ ስንሸምት የነበርንባቸውን በውጊያ ክፍተት የገጠሙን ነገሮች ማምረት ጀምረናል። እናመርታለን፣ ሰው አለን፣ ጀግኖች ነን፣ ሰው አነካም። ከነኩን ግን ለማንም አንመለስም። ስጋት እንታይ ዝብል ዘሎ ኣፅዋር ባዕልና ነፍሪ ስለ ዘለና ካብ ካልእ ንገዝኦ ዝነበርና ሎም ኣፅዋር ባዕልና ኢና ንሰርሖ ዘለና ሰብ ኣለና ወታደር ኣለና ቁጠባ ኣለና ኣፅዋር ኣለና ስለዚ ጀጋኒ ኢና ንዓና ክትንክፍ ዝኽእል ሓይሊ የለን እዩ ዝብል ዘሎ እዚ ከዓ ነቲ ህዝቢ ኣብ ጎኑ ንምስላፍ ክጠቕሞ ዝኽእል ነገር እዩ ምክንያቱ ደ ሴም ኣርጊመንት ዝጥቀመሉ ዘሎ ንግብፂ እንተኮይኑ ከፈራሪ ዝፍትን ዘሎ ክንድናቱ ህዝቢ ኣለዎም ካብ ናቶም ዝዓቢ ወታደራዊ ዓቕሚ ኣለዎም ቁጠቦም ካብ ናቶም ዝዓቢ እዩ ኩሉ እቲ ረብሓ ድማ ኢትዮጵያ ክትርመስ ኢትዮጵያ በዚ ዘላቶ ሽግር ንክትወድቕ ዝደልዩ ድማ ግብፂ እዮም ስለዚ እቲ ዘረባ ሓደ ብሓደ ንግብፂ ክኸውን ዝኽእል ግን ኣገይን ናብ ኩሉ እውን ናብቲ ዞባ እውን ክዝርጋሕ ዝኽእል እዩ ብፍላይ ንሶማልያ እውን ዝኸዶ ዘሎ መንገዲ ንኤርትራ እውን ኩሉ ግዜ ተፈኸራ ብድሕሪ መጋረጃ ናብ ኤርትራ እውን ዘቕንዐ ምዃኑ ምርሳዕ ስለ ዘየድሊ ኩሉ ግዜ ናብ ኤርትራ ዘቕልዐ ኣጀንዳ ስለ ዘለዎም ንዑ ከይበሉ ክሰግርዎ ስለ ዘይክእሉ እቲ ሓቂ ግን እዚ ዝብሎ ዘሎ ክኾነሉ ዝደልዮ ደኣይ እምበር እቲ ክውንነት ፕሮፌሰር መሓመድ ነጊርዎ ነይሩ እዩ ሓደ ግዜ I said first deal and discuss with your Oromo brothers despite of the different political parties and discuss long and build a confidence building and then come with a minimum program. He didn't do that. He opted the same like the TPLF in 1991 to dominate everything and to grab the power. The major mistake is started there. Finally, he started... እንታይ ዝብል ዘሎ ፕሮፌሰር መሓመድ ሓሰን እዩ ኣቢ ሰላም ተደልዩ መጀመርያ ናብ ካልእ ንየማንን ፀጋምን ኣይኮነን ምባል ዘድልዮ እንታይ ዳ መጀመርያ ምስ ኦሮሞ ኣሕዋትካ ተረዳዳ እቲ ኣብቲ ዓዲ ዘሎ ዕግርግር ምሳቶም ፖለቲካዊ ነዊሕ ክቕፅል ዝኽእል ፖለቲካዊ መፍትሒ ክትገብር ፈትን ድሕሪኡ ትኻልእ ክመፀካ ክእል እቲ ፀጋም ግን ንሱ ልክዕ ነታ ናይ ህወሓት ፖሊሲ ንዓይ ዝኽተል ዘሎ ንኩሉ እቲ ስልጣን ኣብ ናቱ ኢሊት ንዑ ከገልግሉ ዝኽእሉ ኣውዲቑ ነቲ ሃገር ከም ድሌቱ እናገበረ ክኸይድ ስለዚ በቲ ናይ ህወሓት ፊሎሶፊ ስለ ዝዓበየ ኤግዛክትሊ ነቲ ናይ ህወሓት ትፍልልይ ህወሓት ንተጋሩ ዘማእኸለይ ነይሩ እዚ ድማ ንኦሮሞ ዘማእኸለ ንዑ ከገልግልዎ ዝኽእሉ ብምግባር ነታ ናይ መለስ ግን ካብ መለስ ንላዕሊ በሊሕ ክኸውን ኣለኒ ዝብል እምነት እንዲ ዘለዎ ዝያዳ ድማ ነቲ ህዝቢ ምዕባለ ብምርኣይ ኣብ ጎነይ ከም ዝስለፍ ክገብሮ ክኽእል ኣለኒ ብምባል እዩ ዝቕፅል ዘሎ እቲ ስትራቴጂ ግን ክሳዕ ክንደይ ይሰርሓሉ ዶ የለን ይሰርሓሉ ዶ ኣይሰርሕን ካብዚ ንስማዕ to divide the people and particularly this organization who have entered the Oromos. The first victims of him in the beginning, they were the Oromos. A lot of Oromos have been arrested and the Oromo Liberation Front, finally the young people, they saw that it is the danger is coming from them.
They went to the field and they are armed, and now today they are controlling a big part of the Oromo region. The Oromo region is divided by 21 provinces. 18 provinces is no more in the hand of Dr. Abiy. He controls only 3 regions. Probably the 3 regions of the Oromo regions also, he have no absolute control. And finally, he became a mayor of Addis Ababa. ብሓፈሻ እንታይ ዝብል ዘሎ እቲ ናይ ኦሮሞ ኩነታት እውን ብቐሊሉ ክቋሓፀሮ ዝኽእል ጉዳይ ከም ዘይኮነ ብሕፅር ዝበለ ዝብል ዘሎ ኣብ ኦሮሞ ዝዓበየ ክፋል ኣብ ኢዱ ከም ዘየለን ንሱ ዝቋሓፀሮ ዘሎ ኣብ ኢዱ ዘሎ እቲ ኣብ ከባቢ ኣዲስ ኣበባ ዘሎን ከም ዝኾነን ዳርጋ ብሕፅር ዝበለ ክንዛረብ ተኮይና ድማ ከንቲባ ናይ ኣዲስ ኣበባ ተኣበባ ኣዳነች እንድሕር ኮይና ንሱን ካልኣይ ከንቲባ ናይ ኣዲስ ኣበባ እምበር ኪኑ ዝኸደ ሙሉእ ቁፅፅር ኣብቲ ሃገር ኣለዎ ኢልና ክንዛረብ ኣይንኽእልን ኢና እዮም ዝብሉ ዘሎ እዚ ዘረባ እዚ ኢትዮጵያ ብዝፈልጥዋ ንኢትዮጵያ ብቐረባ ንዝከታተልዋ ሰባት ዝመፅእ ዘሎ እዩ እንታቶም ንናቱ ዘረባ እናተቐበሉ ነገር ከጓሃሩ ዝፍትኑ ዘለዉ መፍትቶም እዮም ረኺቦም ዘለዉ ኤርትራ ማዕከል ጦርነት አይቀሬ እየሆነ ነው ኢኔቪታብል እየሆነ ነው በፊት ኤርትራውያን እናንተ ኤርትራውያንና ምዕራባውያን አንድ ላይ ነበራችሁ ኢትዮጵያ ማፍረስ የምትፈልጉት ዓላማችሁ ነበር ኢትዮጵያ ማፍረስ ነበር ኢትዮጵያ ደግሞ ህልውና ማስከበር ነው የምትፈልገው ኢትዮጵያ መሰረታዊ ዓላማና ፍላጎት ህልውና ማስከበር ነው እናንተ ኤርትራውያንና ምዕራባውያን ሻዕቢያ ኤርትራውያን እንኳን ሻዕቢያና ምዕራባውያን በኢትዮጵያ የሚፈልጉት ተላላኪ መንግስት መፍጠር ነው አገልጋይ ፈረስ እንዲሆን ማድረግ ነው በኢትዮጵያ ስለምታይ እስከ ይዛረባሎ ኤርትራ ከም ክትገብሩ አይደልን ያ እንታይ ዘለ ዘለሱ ኤግዛክትሊ እቲ ትክክለኛ ምስሊ ናይ ኢትዮጵያ ይፈልጦ እዩ ጽቡቅ ገይሩ ይፈልጦ ተላላኺ መንግስቲ ከም ዝኾነ ያቡ ዘሎ ምዕራባውያን ኣሜሪካ ይኹን ካልኦት ተላላኺ መንግስቲ ከም ዝደልዩ ይፈልጥ ኣቢ ይፈልጥ ንሶም ይፈልጡ ኩሎም ፈልጥዮም እቲ ፀገም ግን እንታይ ክብልሎ ከምኡ እንድሕር ኢሎም እቲ ሓቂ ክዛረብሉ ስለ ዘይክእሉ ካልኦት ገዲዶም ከምኡ ከም ዝገብርዎም ዘለዉ ወይ እውን እቲ ፕላን ኣነ ዝገርመኒ ሓንቲ ኩሉ ግዜ ክዝክርዋ ዝደሊ ኤርትራ ንሽተይ ሃገር እዮም ዝብልዋ ክዛረቡ ከለውምሽ ኣብ ርእሲ ኢትዮጵያውያን ግን ካብ ኣሜሪካ ከም ትዓቢ ጌርኩም ውሰድዋ ኣብ ርእሲ ነፍሲ ወከፍ ኢትዮጵያዊ ብፍላይ ኣብቲ ፖለቲካ ኮፍ ኢሉ ዘሎ ሰብ ኤርትራ ሓንቲ ዓባይ ሃገር እያ እታ እንኮ ኣብ ድቃሶም እተባህርሮም ሃገር ተላ ኤርትራ ሻዕቢያ እዩ ዘባህርሮ እምበርከ 120 ሚልዮን ህዝቢ ኣለና ዝብል ፖለቲካዊ መራሒ ወይ እውን ሃገር ንኤርትራ ድማ 4 ሚልዮን ኣለዋ ዝብልዋ ብዛዕባ ኤርትራ ተዛርብ ሃለዎም ዶ ማለሲ ተዓቕምኻ ከምቲ ንስኻ ትዛረበሉ ትጃሃረሉ እንተኮይንካ ንስኻሲ ወዲ 25 ዓመት ኢኻ ንበሎ ብዓይኒ ቁፅሪ ክንሪኦ ከለና ማለት እዩ ወዲ 6 ዓመት ወይ ወዲ 5 ዓመት ርኢኻሲ ንዑ ትፍክረሉ ዲኻ ኣነ ነዚ ከምዚ ክገብሮ ክእል እየ ክትብል ትኽእል ነው እቲ ሕቶ እንታይ እዩ ወዲ 12 ዓመት ኮይኑ ዝረኣየካ ጉብዝና ግን ካባኻ ዝሕየል እንተኮይኑ ብቁፅሪ ንስኻ ትበዝ ተዓቢ ዕድመ ልዕልዩ ኣለካ ገለ ኣለካ ግን እቲ ንሽተይ ድማ መንእሰይ ሓያል እንድሕር ኮይኑ እንታይ ትገብር ዝግበር የለን ዘረባ ጥራይኻ ተነዋሕ ትኽእል ስለዚ እቲ ዘዕፍሮም ዘሎ ነገር ንኤርትራ ሓያል ሃገር ምዃና ፅቡቅ ገይሮም ስለ ዝፈልጡ እዮም እጂ ናይ እዚኣቶም ምዕፋር ወይ እውን ምዝራብ ዝኾነ ምኾነ ነይሩ እቲ ኣገዳሲ ዝኸውን ዘሎ እቶም ዓበይቲ ሃገራት ዝኸድዎ ዘለዉ እዩ ንኣብነት ኣብዚ ከባቢና መን ክዘውር ቀኒ እዩ ናይ CIA ሓላፊ ክዘውር ቀኒ እዩ እዚ ናይ CIA ሓላፊ መን እዩ ዝበሃል ዊልያም በርንስ እዩ ዝበሃል እዚ ትሪእዎ ዘለኹም ናይ CIA ዲሬክተር ዊልያም ጄ በርንስ ይበሃል ናብ ግብፂ ከይዱ ነይሩ ናብ ሶማልያ ከይዱ ነይሩ ናብ ኬንያ ከይዱ ነይሩ እቲ ዕላማ ግብፂ ሶማልያ ኤርትራ ስሉሳዊ ኪዳን ገይረን ናብ ግብፂ ከይዱ ድሒሩ ናብ ኬንያ እታ ኣንከር ስቴት ናይ ምብራቅ ኣፍሪካ ዘላ ናብ ኬንያ ከይዱ ድሒሩ ድማ ናብ ሶማልያ ከይዱ ስለዚ ነቲ ስሉሳዊ ኪዳን እንታይ ዓይነት ስእሊ ኣለዎም ኣማኑኤል ቢደ ማርያም ኣናላይዝ ገይርዋ ነይሩ እዚኣ ንኤርትራ ገዲፉ ናብዘን ኩለን ሃገራት ምኻዱ ናይ USA ኣብ ግዜ ምርጫ ካ ብምዃኑ ቀቅድሚ ምርጫ ዝምግባሩ ናይ USA ስትራቴጂ እንታይ ክኸውን ከም ዝኽእል ኣብቲ ዞባ ሓደ መተንቢሂና ንርኢ ዘለና ስለዚ ምናልባት ነቲ ስሉሳዊ ኪዳን ቅድሚ ሕጂ ሶማልያ ኤርትራ ኢትዮጵያ ኣብ 2018 ዝገበርዎ ስሉሳዊ ኪዳን ልክዕ ኣሜሪካ እንታይ ጌራ ነተን ክልተ ሃገራት ክትቋፃፀረን ስለ ትኽእል ንኤርትራ ውፅያ ነተን ካልኦት ሃገራት ነቲ ስሉሳዊ ኪዳን ከም ዝግሕፍኦ ጌራተን ማለት እዩ ሕጂ ኸ ንግብፅን ንሶማልያን ልክዕ ከምኡ ገይረን እቲ ጉዳይ እቲ ስሉሳዊ ኪዳን ከም ዝድቅስ ድየን ክትገብሮ ክትፍትን ወይስ ናብ ኤርትራ ክኣትዉ ስለ ዘይክእሉ ደገፎም እዮም ገሊፆም ኣይዶና ኣነ ብክልቲኡ ክሪኦ ዝኽእል ኣሜሪካ ስግኣት ተሰሚዕዋ ኣሎ ድዩ ኣየላን ዝያዳ ኣበይና ክንሪኦ ንኽእል ሓደ ብጭቡጥ ክንሪኦ ንኽእል ኢትዮጵያ ኣብቲ ጉዳይ ናይ ሶማልያ ኣብቲ ዓቃብ ሰላም ሶማልያ ትደልየ የላን
እንድሕር ተዓቃብ ሰራዊት ናይ ኢትዮጵያ ብግዲ ናብ ሶማልያ ከኣትሎ ተተባሂሉ ኣሜሪካ ስቲል ኣብ ጎኒ ኢትዮጵያ ከም ዘላን ናይ ኢትዮጵያ ህላዌ ሰራዊት ናይ ኢትዮጵያ ኣብ ሶማልያ ምህላው ንስትራቴጂካዊ ረብሓ ናይ ኣሜሪካ የገልግል ምዃኑ ክንቅበል ኢና እንተዘየለ ነቲ ናይ ግብፂ ምትትታው ኣብ ሶማልያ እንድሕር ደጊፋቶ ኣሜሪካ እንታይ ክንግምት ንኽእል ምናልባት እቲ ግምት እንታይ ክኸውን ዝኽእል ኣብ ከምኡ እንድሕር ኮይኑ ግብፅን ኤርትራን ሶማልያን ጌርኖ ዘለዋ ኪዳን ክትቅበሎ ትኽእል እያ ወይ እውን ኣይትነፅጎን እያ ማለት እዩ ልዕሊ ኩሉ ግን ዶናልድ ትራምፕ ተዓዊቱ ግብፂ ሓደ ካብቲ ዓብዪ ካልኩሌሽን ጌራቶ ዘላ ናብ ዶናልድ ትራምፕ ምዃኑ እዩ ዝንገር ምክንያቱ ዶናልድ ትራምፕ ኣብ ዝሓለፈ ንግብፂ ብዙሕ ከርብሖም ፈቲኑ እዩ ሕሉፍ ሓሊፉ ነቲ ዲጋ ህረምዎ ዝበሎም እዩ እኮ በጋብልዎ እንታይ ትፅበዩ ኣለኹም ብፅምእደ ክትሞቱ ኮይንኩም ኢሉ ዘማኽሮም እዩ ነይሩ ስለዚ እንድሕሪ ዶናልድ ትራምፕ ናብ ስልጣን መፅኡ ግብፂ ትገብሮ ዘላ ስትራቴጂ ብዝለዓለ ክሰርሓሉ ከም ትኽእልን በንፃሩ እቲኣቶም ተመፂኦም ድማ ከምቲ ዝነበረ ስታቱስ ኮ ክቕፅለሉ ዝኽእል መንገዲ ክርኢ ኢና በቲ ኮይኑ በቲ ኣሜሪካ ነቲ ኣብ ዞባ ዝግበር ዘሎ ትከታተሎ ከም ዘላ ዕላማ ናታ ድማ ኤግዛክትሊ እንታይ ምዃኑ ንፁር ኣይመስልን እዩ ኣነ ክሪኦ ከለኹ ንፁር ዕላማ የብላን እዚ ንሶማልያ ኣብ ትሕቲ ኢትዮጵያ ኮይንኩም ኪዱ ድያ ክትብላ ወይስ እንታይ እያ ክትብል ወይስ ንኣቢ ድዮም ክጉሕፍዎ ክፍትኑ ክንሪኦ ኢና እንድሕሪ ከምኡ ኮይኑ ድማ ኣቢ ዝለዓለ ሓደጋ ከጋጥሞ ከም ዝኽእል ምግንዛብ ከድሊ ማለት እዩ በቲ ኮይኑ በቲ እቲ ንሪኦ ዘለና ምዕባለ ካብ ግዜ ናብ ግዜ ብቁልጡፍ ዝምዕብል ዘሎ ኢና ንርኢ ዘለና That is going to be central if they actually መጀመሪያ ብሔራዊ ጥቅማችን ዲፋይን አድርገናል 1 2 3 ብሔራዊ ጥቅማችን ነው የእናንተ ምንድን ነው እንዴት እንተባበር በሚል ንሕና ናይ ሃገራዊ ድሌታትናን ስትራቴጂን ኣቕኒዕና ኣለና ናትኩም እንታይ እዩ why do you care ንስኻ ናትከ ክትገብር ካልኦት ሃገራት ሃገራዊ ረብሓናቶም ባዕሎም እዮም ዝፈልጥዎ እቲ ፀገም ናይዚ ሰብ እዚ ኮይኑ ዘሎ ልኡላውነት ዝበሃል ስለ ዘይርድኦ ዘሎ እዩ ልኡላዊ ሃገር ብዝመስሎ መንገዲ ከምቲ ንስኻ ሃገራዊ ረብሓታት ናትካ ከተቀድም ትፍትን ዘላ ካልኦት ሃገራት ድማ ናቶም ሃገራዊ ረብሓ እዮም ከሳልጡ ዝፍትኑ እቲ ሕቶ ግን ንምርዳእ ተባሂሉ ዝበሃል ኣይኮነን ዘረባ እዚ ነው የምንሰራው ከዚህ ቀደም ደሃ ናቸው በውስጣቸው ችግር አለባቸው ፍላጎታቸውን እንዳሻቸው አያደርጉም ብሎ የሚያስቡ ከባቢዎች ካሉ አሁን መታረም አለባቸው ኢትዮጵያ የአፍሪካ ፓወር ሃውስ ናት ጥያቄና መልስ የለውም ይሄ ትበለጽጋለች የራሷን ብቻ ሳይሆን የዚህን ኮንቲነንት ችግርም ለመፍታት ስለዚህ ከም ቀደም ድኽምቲ ሃገር ያልኩም ትንዕቁና ድማ ልዑል ጥንቃቄ ከድልየኩም እዩ እናበለዩ ዝፍክር ዘሎ ኦኬ እስከ ስምዑ ወዚያ ሓደ ዝገበራ ቪድዮ እያ አያታትካ ክንደይ ዘይመኸሩ ሰዎይታትካ ክንደይ ዘይመኸሩ ኣቦታትካ ክንደይ ዘይፈከሩ ንታሪኽና ነበረ ክገብሩ መንነትና ነበረ ክገብሩ ገለ ኸይዱ ናብ ዓዲ ዝገይሩ ገለ ብሕጊ መቑሕ ተኣሲሩ ጸወታ ተወዲኡ ጌም ኦቨር አያታትካ ክንደይ የሚባሉ ሀገሮች ሁለት ሀገሮች እንደ ኢትዮጵያና ኤርትራ የሚባሉ ሀገሮች ሁለት ሀገሮች እንዴት ተፈጠሩ? ኢትዮ ኤርትራ የሚባሉ ማለት የውጫሌ ስምምነት ስንት አንቀጽ እንዳለው የሚያውቅ ስንት ሰው? 20 አንቀጽ አለው። 17 ብቻ ነው እንደ የተነገረንም ስንማርም ያደግነው 17 ነው። አንቀጽ 3 የውጫሌ ስምምነት ላይ ኤርትራ የሚባል ሀገር መፈጠሩን ድንበር መካለሉን ABCD ብሎ የኢጣሊያ ግዛት ወይ ኢጣሊ ብሎ ራሱ ሀገሩ የኔ ነው ብሎ ኤርትራን እና ደግሞ የኢትዮጵያ ግዛት መርዶ እኮ ይዝረኽብዎ ዘለዎም ውዕል ውጫሌ ማለት መሊሊክ ምስ ጣልያን ተረዳድዩ ዶብ ናይ ኢትዮጵያን ዶብ ናይ ኤርትራን ዝሕጂ ኢትዮጵያ ትበሃል ዘላ መሊሊክ ያቆይምዋ ንሳቶም ዕግርግር ክገብሩ 3,000 ታሪክ ከም ዘለዎ እዮም ዝነግሩ ግን እቲ ሕቶም ኢትዮጵያ ዝበሃል ምስ ጣልያን ኣብ ውዕል ውጫሌ ከም ዝተገበረ እዩ ኣብቲ ውዕል ውጫሌ 20 አንቀጻት ኣለዉ አንቀጽ ቁጥር 3 ድማ እንታይ ይብላ ኣሎ ብንጹር ኤርትራ ዝበሃል ዶብ ንጹር ኣካል ናይ ጣልያን ምዃኑ ግዛት ናይ ጣልያን ኣይኮነን ዝብሎ ጣልያን ምዃኑ እዩ ዝገልጽ እዩ ዝብሎ ዘሎ ስለዚ ኤርትራን ኢትዮጵያ ልዑል ዝኾነ ንጹር ዝኾነ ዶብ ዘለወንን ገለ ካብቶም ብትክክለኛ ግዛታዊ ኣቃውማ ዘለወን ዶብ እየን ስለዚ ዲስካሽን ክህልዎ ይግባአን እዩ ማለት ምዚኣቶም ዝገበርካዮ ዲል ንድሕሪ ሕጂ እውን ዝመፅእ ወለዶ ክፈልጦ ዘለዎ ምዚኦም ህዝቢ እዚኦም ዝገበርካዮ ዝኾነ ይኹን ስምምዕ ነባሪ ክኸውን ከም ዘይክእል ምክንያቱ ቃልካ ምዕፃፍ ነገራት ምቕያር ንቡር ከም ዝኾነ ጌርና ክንሪኦ ኣለና እያ ዘረባ ኩሉ ግዜ ዘክርዋ ውዕል ውጫሌ ኤርትራን ኢትዮጵያን
ንጹር ዝኾነ ክልተ ሃገራት ምዃነን ዘነፀረ ውዕል እውን እዩ ዝኾነ ነዚ እውን ክኽዕድዎ ኢና ንርኢ ዘለና ክሕዶሞ ውግእ ተገይሩ ናፅነት ምስ መፀ ውዕል ናይ አልጀርስ ኩሉ እቲ ውዕላት ንኽጠልሙ ፀገም የብሎምን እዚኣ ጥራይ ክዝክሩ ኮሎኒ እንኳን አይደለም የሚለው አንዳንድ ቦታ ላይ ቅኝ ግዛቴ አይደለም የኔ ነው ጣሊያን ነው ብሎ ነው የሚጀምረው አንቀጽ 3 ላይ አንቀጽ 3 ላይ ነው ኤርትራ የሚባል ሀገር የተመሰረተው ሜይ 2 ስለዚህ አብ ወርሃ 5 ዕለት ክልተ ወርሃ 5 ሽሕን 889 ኤርትራ ዝበሃል ኣብ ውዕል ውጫሌ ኣብ አንቀጽ 3 ኤርትራ ዝበሃል ሃገር ሽዑ ተመስሪቱ ይዝብል ዘሎ remember always ያ ክፋል እዚኣ ኤርትራ ዝብል ሃገር ኣብ ሜይ ወርሃ 5 ግንቦት ዕለት 2889 ኣብ መንጎ ናይ ሽዑ መራሕና ኢትዮጵያ ዝነበረ መሊሊክን ጥልያንን ዝተገበረ ሃገር ትበሃል እዛ ናይ ሎሚ ግዛእታዊ ፎርማ ዝሓዘት ሃገር ማለት እዩ ኩለን ሃገራት ናይ አፍሪካ ኩለን እንኮላይት ኢትዮጵያ ብመሰረት ናይ መግዛእቲ ናይ ኤውሮፓውያን ዝተመስረተ ሃገር ምዃኑ ክንፈልጥ ክንከላለና ስለዚ እዛ ንሪኣ ዘለና ሃገር ኤርትራ ልክዕ ከም ካልኦት ሃገራት ብንጹር መንገዲ ዝተመስረተት ሃገር ምዃናን 93 ናጽነታ ረኺባ ብላብላ ክብሉ ከለዉ ኩሉ ሓሶት ምዃኑ በዚያ ጌርኩም ንክዝክርዎ የዝደሊ ግን ናይ ኤርትራ ታሪክ ኢትዮጵያውያን ጥራይ ኮኑ ክጠልምዎ ዝፍትኑ እንኮላ ኤርትራውያን እዮም ክጠልምዎ ዝፍትኑ ያታትካ እንደይ ዘይመኸሩ ሰዎይታትካ እንደይ ዘይመኸሩ ኣቦታትካ እንደይ ዘይፈከሩ ንታሪኽና ነበረ ክገብሩ መንነትና ነበረ ክገብሩ ገለ ኸይዱ ናብ ዓዲስ ገይሩ ገለ ብሕጊ መቑሕ ተኣሲሩ ጸወታ ተወዲኡ ጌም ኦቨር ከምዚያ ንሪኣ ዘለና ኢና ንቐፅል እስከ እቲ ካልእ ከ እንታይ ይመስል ክልተ ዓመታት ዘጋጠመ ሓደጋ ስዒቡ ጊዜያዊ ምሕዳር ትግራይ ዝተዋሃበ ሓላፍነት ብምጥቃም ስምምዕነት ፕሪቶርያ በኣግባቡ ክንዲ ምፍጻም ካብ ስምምዕነት ፕሪቶርያ ወፂኡ ከይደ ፈጻጽማት ስምምዕነት ክተሓላለቕ ብምግባር ብሄራዊ ረብሓታት ተሓሊፉ ስለ ዝሃበ ብዝብል ምኽንያት ዘቕረበ ጉባኤ ዘካየደ ውድብ ሕወሓት ካልኣይ ዓመት ዝመልኦ ስምምዕነት ፕሪቶርያ ዝባኾኑ ዓመታት ንምክሕሓስ መስርሕ ዘርጊሑ ምህላው ፍሊጡ ዝበኸነ ግዜ ንክንክሕስ መስርሕ ዘርጊሕና ኢና ዝብል ቅዋም ውድብ ሕወሓት ሕዌት እንዳግመ ህንፀት ትግራይ ከቀጽል ተስፋ ተገይሩሉ ዝነበረ ስምምዕነት ፕሪቶርያ ዓበይቲ መሰረታዊ ጉዳያት ስምምዕነት ከይተፈጸሙ ክልተ ዓመታት ኣቁፂሩ እዩ ቃል ዝተኣተወሎም ኣጀንዳታት ዘይተፈጸሙሉ ምክንያት በርከተ ዝበሉ መብረት 1990 ዝነበረ ውግእ መንቀሊኡ ዶብ ኣይነበረን ናይ ደው ውግእ ኣይነበረን እዚ ሰበብ እዩ እቲ ናይ ደው ውግእ እምበር ኤርትራ ብሓይሎም ሻዕብያ ማለት እዩ ብሓይሎም ጠምዚዞም ፖሊስ ተኣቶም ከተግብሩ ስለ ዝኽኣሉ እዩ ሕዚ እውን እቲ ኩናት ምስ ሰራዊት ዝግበር ግጥም እዩ ምስ ሰራዊት ዝግበር ግጥም ምስ ጠቕላላ ናይ ኤርትራ ዓቕሚ ዝግበር ግጥም ስለ ዝኾነ ብቐጻልነት ክካየድ ዘለዎ እዩ ክንዲ ዝወሰደ ግዜ ይውሰድ ክንዲ ዝደልዮ መስዋዕትነት ዝናይ ሕዚ ውግእ እውን ዝስምላ እዩ ሓሰና ኣካበልካ ሓሰና ግደፈይ ትታውኸና ቶምናትና ንብሎም ይኣኹሉና ዓንሰኻይ ትወሰኸና ናይ ባዕልና ክንገብርስ ናይ ባዕልካ ዝበረና ከም ዝንሪኦ ዘለና ተሰልቢጦሞም እዮም ንዓታቶም እውን ንስማዕ ግን መዓድ ድራማ እዩ ዘሎ ፍዋት ሕስራትዮም ንምንታይ መሲልካ ክቡራት ኣይኮኑ ፍዋት ሕስራትዮም ንምንታይ መሲልካ ኣነ ክኸብር እዮም ነብሶም ሕሲሮማ እዮም ሓደ ነብሱ ዘኽብር ሰብ ናብ ኩናት ኣይኣቱን እቲ ድፍረት ካበይ ናበይ ይኸይድ ከም ዘሎ ክንግንዘብ ክንክእል ኣለና ብዛዕባ መስዋዕቲ ክዛረብ ከሎ ሰብ ልዕሊ ነፍሱ ዝያዳ ከፍቅረካ ይክእልኒ እዚ ነፍሱ ዝበጀወልካ እቲ ዝለዓለ ክብሪ ዝግብኦ እዩ ኣዲኹም ኣለዎም እቲ ዘረባ ግን ብከምዚ ዝመፅእ እቲ ድፍረት ብተደጋጋሚ ተቃዋማ እያ ኣብ ዝብል ዘሎ ጉጅለ ዝስማዕ ነገር እንተሎ ክብርታት ናይ ኤርትራ ክብርታት ናብቲ ከምዘ ይኮነ ክትቃወም ትኽእል ኢኻ መሰረታውያን ክብርታት ናይ ኤርትራ ምድፋር ግን ከም ልሙድ ተርእዮ እዩ እናኾነ ዝመፅእ ዘሎ ኦኬ ንቐፅል ኣብዚ እውን ተመሳሳሊ ጀሚሮም ደይውድኡ እንዳ ጀሚሮም ደይውድኡ
قداموس صلاة حزب إرتران منسي إرترا بإثيوبيا دول نسخاتكم يخون سلازي I am pure Ethiopian إثيوبيايتي أنا إرترايت هيكونكم كابزا ساعات سيا I'm not إرتران بوبوين بدين إرترا إثيوبيايتي ترى ده بريكم ده سلازي اوكي ኢትዮጵያዊ ተኮይንኪ ኖ ፕሮብለም ኢትዮጵያውያን ሰባት እዮም ጎረቤትና እዮም ሶ ኢትዮጵያዊ ክትኮኒ ምርጫ እዩ هاي كمي وعيلكم مونيكا مسخم زلخو نخلخم أبوتاتن مرحتي هايمانوتن كم اون مأمنان بزقبركم لي مقرن تكساتن كيمسقنكو حلف عيدلني بتزقبركو جيغا ناي بحق سلتاغاغو جيغا معلت سلزوعالكو بقاتا معلتتيا ناتي معلتي نبرتن سب سلزخونكو دخمت السبك سلزخونكو تاغاغي مالتي أمزخا نملا امنت كريستنا بزقات امزك وشت لبي يقرا كبلكم فتو زي يقرا تازخا ام ميديا راي تحصيرو خمزه يترف بوشت ون مستمع عبيتي ممنان ابوتاتي تراخيبه يقرا حتى لمهاني بزقات امي نهزب خبري فوتو مالتي كمتي اغزابيهر يقرا زبللي نسخاتكم كا يقرا تبلو لي بتحتنا حياتكم سلازي دقيمه دقاقيمه البتغسل ودي حال وصلت ترسلي كان في السكينه نعاخذ المفراس انا داين قبري منا قطم نعاخي نمنا توهض المفراس لو تصرف قدامي عليه نعاخذ المفراس انا داين قبري زي من بهال املاخ اي حزلنا كبلاي نبرن ندو يقاطم ديهم يقاطم دي اقاطمن نفس وقف ابزي ازلهم كل تشحن كل تايميتن اتحقب عليهم تفطوا اخم انا غير حجي بلساني سلازوصت تحتنا سلازلني جيجا سلازخونت جيجا سلتزاربكا صور زحتكم دلو خمزي داون غلا كوم ايتات غلا ملا ابرسهم كيتتوو نعي داون كغبرن دحسب اي تفطرنا يكفطرني انا بدحر حجي مالتي جن جيجا سلازغبركو تعبيتنيا سلازيكونكو صور بلكم مالو بقى جيجا سلازغبركو مالتي سلازن دحر مالتي زي سبزيا هذا زربات زاريبا نبزو عزبي صريفا كبرنا بيت كريستيان تنكيفا نزبت حزب ኤርትራ ድማ ንሙሉ ህዝቢ ኤርትራ ዝውክል ፀርፊ ነይሩ ይቕረታ ሓቲታ ኣላ ከም ግለሰብ ዝበደለ ሰብ ይቕረታ ተይሉ ይቕረ ይኹንካ ክትብሎ ፀገም የብሉ ማለት ይቕረታ ምሃብ ብፍላይ ብዓይኒ ሃይማኖት ሓደ ሰብ ክንደይ ግዜ ይቕረታ ክሓቲ ዘለዎ ይብል 7 ግዜ 70 ስለዚ ብዙሕ ግዜ ይቕረታ እንድሕር ኢሉ ይቕረ ክዋሃበሉ ከም ዘሎ ክርስቶስ ይነግር እቲ ሕቶ ግን ይቕረታ ናታ እንደ ይቕረታ ኣይኮነን ሰብ እንተተጋጊዩ ኣብ ቤት ፍርዲ ይቕረታ ኢልካ ይትወፅን ኢኻ نسب تصريفك نسب تبديلك بيت فردي بحقك حزك يقبا كم قل سب نسب يغرتها طول التغليقه نتحقاو مسرح جن كتعنكو فيا بالكان ناي ريلي هوب اتي اورثودوكس او بيت كريستيان نتزبلتو بزي يغرتها زي سريزو قد فاهم زي بلو كم سب يغرتها قبل يقلو مسام لاقي تمتحسسا اتزغبروتو دفرت جن حقيو كفردا زلو ناتي مرداتا كومي معناتو زغبر كاغيركا 10 ግዜ ይغረታ ትርጉም የብሉን አነ ነፍሰ ይጅኮም ይዝብል ንዓይ ፐርሰናሊ አታክ ዝገብረኒ ካብ ኩንነት ወፃኢ እንድሕር ዝኸሰን ኣሎ ይغረታ ተይልኒ ክቕበለ ክለ ነታ ዝገበረ ገበንግና ይገትፈሉኒ እቲ ጽቡቕ ነገር ናይ ሕግ እንታይ እዩ ሎሚ ተዘይ ሓተትካዮ after 10 years ክትሓቶ ትኽእል ኢኻ ስለምንታይ ደምጊኻ ዝበሃል የለን ኣብ ቅድሚ ሕጊ ስለዚ እቲ ዝገብርዎ ገበናት ዕንደራ መጀመርያ ኣይኮነትን ናስላም أنا كوا بقرب أصل زي كاتلا يفلتوني نيرة نأسلام بفلو يتصرف كم زنبرت ني أسلام نهلاوي يوم عملك تحطوك كتوزخل ضربات زارب كم زنبرت نخالب بهيراتنا أكلاتنا عبرت السبناون تزلفن تصرف كم زنبرت سمع اللغو بقرب أصل زي كاتلا كل ساتبلون تقطفون فلتي كلني أتي كم أجريسيف اللي حماك تزارب كلا زوج زرباجن كل سب شير سلزق قبري بس أني رياكت قبر لك محجوي هذا جزء رياكت غير نيره من البات وشتاوي ጭንቀት هالليوا ወይ ጸገም هالليوا ገለ ከውን خلي ገለ ዝብል መረዳታ ሂበ ነይረ ክሪዮ ከለሁ ግን ኢንቴንሽናል እዩ ጌጋ ይኮነን እዚ ደይ መደይል ካዝ ግበር እዩ ዝኻ ኣብ ብዙሕ ግዜ መረዳታ ናቱ ሂበለኹ እንታይ እቲ መረዳታ ኣነ ዝብለ ድማ ሰባት ኣቴንሽን ንኽትረክብ ኣቓልቦ ናይ ሰባት ንምርካብ ቀሊል ኣይኮነን ከቢድ እዩ ብዙሕ ስራሕ ክስራሕ ኣለካ ከም በዓል እዚያ ግን ብዙሕ ስራሕ የድልዮም እዩ ክሰርሑ ሲ ቤና ይሰርሑና ይፈልጡን እዩ attention ويون أغالبا ناس سبات نمركب عزيز قطع دوب زي بلو زربك تزارب كلا لك
بركة حسب كي حدا سب إذا كلهم ساس عريفاتهم زلا سبات أبزي أنت من البات كبر هلا زغل ولا نخالو سبات ونيو كما سبات ونالو نبزي سب زعرف سبات الله أتزجرم أتزعرف زي أب سوشيال ميديا كأمتي من البات حدا معلت اللبي مادي ولا قال لك أنا زغد قد فتخليها أتزتاز زعرفتون حريماتو زلا سبن ويون تخات هرمو زلا خسب ما ترخك كهايري he is going to find you at some place أبقى أبوتاك رغبكاي من البات تزرع بكا بوتا دما نسخة كابركو خد منالو تخلالو بوتا كون خلي لومي سوشيال ميديا فالورس لزلكا ويون تلواس لزلكا ويون كتباس لزلكا ويون جلس لزلكا نسب كتداغم تخل تخو نسخة حيدس لزلكا ويون كرخا خبلا كلون يوم قليلكا تعبيد لزلكا سب كتداغم تخل تخو just remember هذا معالتي إذا تداغم زلكا سب أبتعتي وديكا ناتو حساب ويوناتو رديت المنولو جزيك كله كم زغنك تتكلالك تعبيت عندي كم زجبر هذا ولا بعد زين أمين على السوشيال ميديا وروي كوين كاسب كسمعك قال ماله نقولي يسكرايب اليوم من بحكي تسكر بركسي أنت يسأل زلوا يسب سمع زلوا نزا سب زين دي هريل كاكو أنا دي سمع زرباس لزلوا يكونت سب سمع زلوا سيف زرباس لتزارب كي حفرت جزء كفيتا سيف زغون زربا كتزارب دفرس لزلوا إيو دي سمع زلومبر دي سمع زربا تمهرت سلزلوا بوليتيكاوي حبريتا سلزلوا حدش حبريتا سلزلوا يكون سمع زلوا سلازي مللي تارغا ناتا نت سوشيال ميديا ناتا براند انتايو نخالوت مصلاف نخالوت مدخامي ساترايغنا يكونت بزحات شانلات يكون زلوكم نسبات مورد زنا زغبر ويون طبا ميديا ناتهم تسرحلهم سبات الله الميديا كوميو بقال نغير فلويد كون لك قال بصبق صراحه كون خل قال دما بمبلشاو حماق نغير بمقبار تحتو جن هذا معالتي اليوم نسخة كي تردعك ويون كمزي شبكتك على الكايل كتصرفهم زلخة السبات أبقى لما درخ قرب خايم مغنيات بولك أم حريم كايم سلزلخة نعاخا كاب حدا سبنا بكال سب تزل سلزلخة نعاخي it's okay كترسعيه يغزغي أرثوذكسي يغزريفكي نساخو دي خصريفكي ناسلام دي خصريفكي نكاتوليك دي خصريفكا ني أوراجا دي خصريفكا نجلا دي خصريفكا نسخة ترسعيها معناتها ومصراش لزغون سراكا إتو تصريف زلو زواج يزرس أمبر استواج سبع يرسعني كم زبها نعبنت أنا كم عبنت كمكم الله سبات أول كاوي وتيس زاربون سبات الله كم زي ولا حنت زي ملكتن ولا كم زي قد سلي حليفين له but these people are registered تمسجيبهم يمزلوا مسجيبهم على خانة الول بيتي معلتو كل ويو ما سيت معلتو ما سيت علتو حجي زي باللين أتكم نجارات هل أخلق قبل إنرجين جزيان يبلين بعد جزية كلويو أكال مدرك من البعض جزية كلوان نزغل ويون طبقات حير جيرة أبتحتين نزق قدات زك صار حلو زغل جزية تمزجي بمالو ما بزحت جزية فيديوز قبل ما نمتايو evidence قانون الناس اللي أبتجزيتي تمالي سخر يخلو ناتي سميتها كم زنبرة مزع بازق ودايزي كم كم زنبرة نخفلت إلى فيديوز قبل له because مزجزية سلة ترسعه التزنبرة نجاراتهم كترسعه تخليها بعد زوم سبعة زياتهم كم دليتهم يتصرف له حدا مع التجن حدا سب تشيك قبر مخانو رجز أنيا 100% 100 يرجز أنيا حدا سب قاتلهم ديك حردو ما يكون كنز بزلو أتسب نتايك قبر ما يفلتني نزيوم سبات بعلزيا سبات نخيش لهم كم زلي فلتي نعاد رايقنا يقول نبزح سبات نزوم سبات كبر سبات زهر مزلو بأكوب سبات زهر مزلو نعبنت حلف قبل كل سب بزعبها بلين أنا بلين أيش لازم نبلين تعرف سمعك الله شلا لا يبلوني يعني أي من اللي سألوني إجزاس زي بالله عبد الرجوع ودق عدل لقينا تسب ريجستر جري له أبرسي أبا مري بوتا يزلو سبات دما كما يلو نساهو كصرف كله ساهو مالت ملسه ابو خانلو بدا دزمين حرجك من لسول كاي كونو ريجستر جيرون كلو حدا كباتو بحقديو بقباب ديو كرخا قبل كاي ما اسمع حالتي I don't know but trust me حدا سب كرخا قبل كاي بورجا ديو بعلي ديو بعد ديو بقلت تصرف زلها هذا معالتي حدا كباتو بوحدي يزبلكم زلو عمر بزحات كباتو أسيرهم الكارلو مدرخ دماي كايري مدرخ كايري أبتحتي درجو خينهم عالم زي تغيرت مسلم زي نبر سبات الله درج مسود أغنى تاي خينهم أبي أوروبا لغا أبي أمريكا لغا أبو تنبرج مسلا كخلقون أبكالا قاطامي قال أنا قال كدلي أبتحتي زي سبات كتمسيخة ولا أبتحت نبر لا زلها عادي and then at that moment كرد أكايز جت زرو زلها زت زرو زلها أنت قبر زلها حتى مدرختها كرد أكاي بفل لا يدما بول كن سبات زهر مزلو بهايمانوت زهر مزلو هايمانوت personally نسبات هايمانوت زهر ملو سب شلل كبلا يكلني
ስለዚህ በዓል እዚያ ንሕጂ ብይቕረታ ወይ ብልስሉስ ቃላት ገለመለ ገይሮም ይቕረታ ኢሎም ኦኬ ይቕረ ይኹን ክገላ ብሶሻል ሚድያ 200 ሰባት ክምልሱላ እዮም but there are people ነዚ ኩነታት ዝኣሲሮሞ ዘለዉ መድረኾም ዝፅበዩ ዘለዉ ብሕጋዊ መንገዲ ኣሎ ብካልእ መንገዲ ኣሎ ግን ሰባት ከም ዘለዉ እዚያ ኩሉ ሰብ ከስተብለላ ከም ዘለዎ እየ ዝገብራነ ነዚያ ሰብ እዚኣ ብፍሉይ ንዓይ ንጆርጆ ብፍሉይ ስለ ዝበለትኒ ኮነ ብዛዕባ እንታይ ገይራ ነይሮን ዝፈልጠ የብለና ግን ከምኣ ብዙሓት ሰባት ስለ ዝርኢ ነቲ ሃይማኖት ድዩ ነቲ ካልእ ዝሃርሙ ሰባት ድማ ስቕ ኢሎም ዝርእይዎም ዝመስሎም ዘሎ ኣለዉ ኣብ ሶሻል ሚድያ ኣጀንዳ ኮይኖም ንሓደ መዓልቲ ፀሪፎም ኦኬ ይቕረታ ኢሉ then we move on ኣብ ካልእ ኣርስቲ ከይድያ እቶም ካልኦት ድማ ከምኡ ነገራት ግን ከምኡ ከምዘይኮነ ከስተብሉ ከም ዘለዎም እየ ዝዛረብ ዘሎ ብዝኾነ ኣብ መወዳእታ ብዛዕባ እዚኣ ሰብ ይኹን ብዛዕባ ካልኦት እንታይ መረዳእታ ኣለኩም ንዓኹም እዩ ዝምልከት ግን ነፍሲ ወከፍ ሰብ ብፍላይ ነቶም ኣብ ሚድያ ዘለና ኣትሪረ ከጠንቅቕ ስለ ዝደልየ ናታ ሓደ ኣብነት እዩ እምበር ካብኣ ንላዕሊ ዝፀርፉን ዘዋርዱን መሊኦም ከም ዘሎ ፈልጥ እየ ከማይ ዝኣመሰሉን ካልኦት ድማ ነቲ ጉዳይ እቲ ብሸለል ከምዘይርእይዎ ምናልባት ሎሚ ግዜ ስለ ዘይብልና እምበር መዓልቱ ሓልዩ ንነፍሲ ወከፍ ሰብ ኣነ ብወገነይ ከምኡ እየ ዝብል ነቶም ዝምልከቶም ሰባት ከረኻኽበሎም ምዃነ ይፈልጥ እየ ማስ I don't know but someday ነቲ ሕማቕ ዝገብር ዘሎ ዝብሎ ኣነ ብናተይ መረዳእታ ንህዝቢ ዝብድል ዘሎ ዝብሎ ብናተይ መረዳእታ ክገድፎም ከም ዘይኮንኩ ይፈልጥ እየ ተኻልእ ድማ ነናትኩም ግምት ትወስዱ በዚ ኮይኑ በቲ ከም ግለሰብ ግን ኣብ ልዕልያ ይኹን ኣብ ልዕሊ ካልእ ውልቃዊ ቂም ሒዘ ድቃስ ዘይትስእነሉ ኣብነት የብለይን ብሓፈሻ ግን ንህዝቢ ዝፀርፉ ሰብ ብፅቡቅ ብቐሊሉ ሸለል ዝብሎም ኣይኮንኩን ኣነ ከም ግለሰብ ካልኦት ንስኻትኩም ድማ ናትኩም ኣካይዳ ኣለኩም ናይ ሎም ኣርእስቲ ኣብዚ ጉዳይ ከምዚ ክንዲዚ ብዛዕባ እዚኣ ክዛረብ መደብ ኣይነበረንን ግን ከይተረዳእኒ እየ ነወይ ተዛሪበ ፐርሶናል ኢሹስ እኳ ከም ኣጀንዳ ክሪኦም ኣይደልኒ ኣነ በቲ ኮይኑ በቲ ናይ ሎም ኣርእስቲ ኣብዚ ጉዳይ ላይክ ግበሩ ሰፖርት ግበሩ ኣብ ካልእ ትሕሶ ክሳብ ንራኸብ ንዚያ ክገድፈኩም ለስኩ العالمين